ሥላሴን ዘአምን ወእትናጸጽ እክህደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ይእቲ ስምዕየ ማርያም ጽዮን ለዓለም ወለዓለመ ዓለም። ነአኵተከ እግዚኦ ንሴብሐከ ንባርከከ እግዚኦ ንትአመነከ ንስእለከ እግዚኦ ናስተበቍዐከ ንገንነከ እግዚኦ ንቀኒ ለስምከ ቅዱስ። እሰግድ ለከ እዕዞ ለከ እሰግድ ኵሉ ብርክ ወለከ ይትቀነይ ኵሉ ልሳን አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኵሉ ዘሥጋ ወለኵላ ዘነፍስ ንጼውዐከ ንዕነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና፣ ናይ ነገሥታት ንጉሥ፣ ናይ ፍጡራን ፈጣሪ፣ ናይ ኣማልክቲ ኣምላኽ ንስኻ ንበይንኻ ኢኻ እሞ፣ ካብ ምሥራቅ ክሳብ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጐይትነትካ፣ ስለ ንግሥነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ንሰግደልካ ኣለና። ሰዓት መዓልቲ ትባረካልና። ኣብ ዕድሜና እዛ መዓልቲ እዚኣ እዛ ሰዓት እዚኣን ወሲኽካ ብደሓን ብሰላም ዘውዓልካና ንስኻ ክብርን ምስጋናን ንዓኻ ይኹን። ሕጂ ድማ እዛ ምሸት እዚኣ ድማ ንስኻ ባርኸልና። ጸሎትና ለመናና ኩሉ ተቐበለልና። እንመሃሮ ቃልካ ድማ ኣጽኒዕና ንዓኻ ዘፍልጥ መገድኻ ዘትሕዝ ግበረልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ፍቕርን ግሰልና። እዚ ኩሉ ንሰምዖ ዘለና ንሪኦ ዘለና ሕማቕ ነገር ብጽቡቕ ቀይረልና። ውግእን ወረ ውግእን ኣቑረልና። ብዓይኒ ምሕረትካ ጠምተና። ሕሙማን ፈውሰልና። ሕዙናን ኣጸናንዓልና። ዝዓረፉ መንግስትኻ ኣውርሰልና። ጠምዮም ጸሚኦም ዘለዉ ንስዓልና። ብስጋ ኣብ ነፍሲ ዝተኣስሩ ፍትሓልና። ኣብ ጸበባ ንዘለዉ ድማ መሰሮ ፍጠረሎም። ኩሎም ወሊድና እነዕብዮም ዘለና ባርኸልና። ንዓኻ ዝኾኑ ግበረልና። ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእክቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ ቡሩኽ ተጸጋ። እግዚኣብሔር ምሳኺ እዩ፣ ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አብየ ካህናት ወአብየ ዲያቆናት ሩዳን ሳድጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩላን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና። ብኣፍን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ናይ ምስጋና ጸሎት። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን እዩ። ሓሊውናን ኣቕሪብናን ተቐቢልናን ተማዕቂብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ በዛ ቅድስቲ ዕለት እዚኣን ኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ግዜ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና። ተመንን ዕንቅርቢትን ኩሉ ሓይሊ ጸላእን ክረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና፣ ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕዉን ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ወኣምላከ ምሳልካ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳ ይፈልጥ ኣለኹ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹህ ኮንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ፣ እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጥኻ እትደልዮ፣ ኣብኡ እውን ጥበብ መሃረኒ፣ ምእንቲ ክጸርስ ስምዕ ኣጽርየኒ፣ ካብ በረድ ክጽዕዱ ሕጸበኒ፣ እተን ዝቐጥቀጥካየን ኣዕጽምቲ ሕጎሳት ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጠይ ሓድስ። ካብ ቅድሚ ገጽካ ኣይተርሕቐኒ፣ ቅዱስ መንፈስካ እውን ኣይተግድፈኒ፣ ቅዱስ መንፈስካ እውን ኣይተግድፈኒ። መገድኻ ንመፍረስቲ ክምህሮም ምርሓኒ፣ መንፈስካ ኣይተግድፈኒ። ሽዑ መገድኻ ንበደለኛታት ክምህሮም እየ፣ ንሓጥኣን ከኣ መገዱ ክምህሮም እየ። ቅዱስ መንፈስካ ኣይተግድፈኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እየ። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ፣ ልሳነይ ጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋና ክነግርስ ከናፍረይ ክፈት። መስዋእቲ ባህ ኣብለካን እዩ፣ ተዘይኮነስ መቕረብኩልካ ነይረ። መስዋእቲ መራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካያታት ኢየሩሳሌም እውን ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ፣ ጸሎት ግዜ ድቃስ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። መዝሙር 130፣ መምህር ተክለማርያም፣ 131፣ ዙም ዩዘር ኢልኩም ዘለኹም፣ 132፣ ኤልሳቤጥ፣ 132፣ መድሃን ጴጥሮስ ፋሚሊ፣ 133 ኤልሳቤጥ፣ 134፣ ብቁጽሪ ኣቲኹም ዘለኹም 715፣ 780፣ 137 ዓይነኣለም ባርየት፣ ድምፂ ገብር ኣሎ። 38 ኤልሳ ኣይፈ፣ 141 መድሃኔኣለም፣ ኣቲኹም ዘለኹም 142፣ መድሃኔኣለም፣ ኣበይ መርጌታ፣ 146 ጴጥሮስ ፋሚሊ፣ 147 ጽጋቡ፣ 8 ኣቦይ መርጌታ፣ ሰሚዕኩምኒ ኣለኹም? እወ፣ እወ። 148። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ። ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ። ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ። ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም ፈረይቲ ኣዕዋምን ጽሕድታትን፣ ኩልኹም ኣራዊትን ኩላትኩም እንስሳን ለመም እትብሉ ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን ኣጉባዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ኣመስገነ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ብሴር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣይስማዕና ኣሎ ዶክተር። ሶሪ፣ ክፍልታት ጸሎት መምህር ተክለ ማርያም ሚዩት ኮይኑ ዛረብ። ክፍልታት ጸሎት። እንሆ ኣብ ቅድሚ እቲ ፈራዲ፣ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔ ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን ኣንቀጥቅጥን ኣለኹ። ግንከ ነፍሰይ ጌጋ ኣብ መሬት፣ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነብ እውን ነመስግኖ የልቦን እሞ፣ ካብ ድቃስ ትህኪት ተንሲእኪ ናብ መድሓኒኺ ብንስሓ፣ ኦ ኣምላኸይን መድሓኒየይን ኣድሕነንን እናበልኪ ተማሕጸኒ። ንኣብ ንወልድ ንመንፈስ ቅዱስ ምስጋና ይኹን። ኣሜን። መዋእል ሰብ ዘይውዳእ፣ ኣይናለም ባርየስ። ኣራይ፣ በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላኽ። ሰላም ንኹልኻትኩም። ክብሪ ምስ መዋእል ሰብ ዘይውዳእ፣ እዚ ዓለም እዚኣ ኸዓ ንዘለኣለም ዝነብር እንተ ዝኸውንሲ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍን ዝኾነ ተግባራትኪ፣ እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተጸጢሕኺ፣ ኣብ ሸለልትነት ከዳዕነት ስጋኺ ከለኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻን እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቕካ ብርሃንካን ኣንቀጥቅጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ ኣፍልበይ እንዳወቃዕኹ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ይዘልፈኒ ወዘለዓለም ዓለም ኣሜን። ኣሜን። ኦ ንጽህቲ ድንግል ኤልሳቤጥ። ሚዩት ኢኺ ዘለኻ ኤልሳቤጥ። ሕጂ ኸ? ኣሎ፣ ጽቡቕ ኣሎ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታይ ኢየሱስ ክርስቶስ ተስፋይ ኢኺ። ኣሜን። ኦ ጎይታ፣ ኤልሳ ኣይፎን። ኤልሳ ኣይፎን። ከመይ ውዒልኩም? ሰሚዐ። በስመ አብ ወወልድ ወመንፈስ ቅዱስ። በስመ አብ ወመንፈስ ቅዱስ ኣሐዱ ኣምላኽ ኣሜን። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽና መድሓኒናን ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾነ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ዘዕቑቡኻ ልቢ ትመጽእ። ጸጋን በረኸትካን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ፣ ንዓኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለለይቲ እዘንቱ። ኣሜን። ውዳሴ ስሉስ ቅዱስ ሓረገወይን። Did you talk to Harry? በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ስሉስ፣ ቅዱስ ስሉስ፣ ውዳሴ ቅዱስ ስሉስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቅለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን ኩሉ ሳዕ ንዘለኣለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ምእንቲ ቅዱስ ስምካ ኢልካ ፈውሶም፣ ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ጎይታ መሓረና፣ ጎይታ ባርኸና። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ኣሜን። ምስጋና ንቅድስት ድንግል ማርያም መዓዛ። ኣቤት ሕራይ፣ ክብሪ ንኣምላኽ ይኹን፣ ብስም ኣቦን ወልድን መንፈስ ቅዱስን ሓደ ኣምላኽ ኣሜን። ምስጋና ንቅድስቲ ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ሓደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ንዘርኢ ሰብ ኣብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታ ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። ኣሜን። መእተዊ ጸሎተ ሃይማኖት መድኃኔዓለም፣ I think ሙሉእ ክመስለኒ። ሙሉእ እንተዘየለ ጴጥሮስ ፋሚሊ። ኦኬ፣ ቃለ ህይወት የስምዓና። ከመይ ውዒልኩም ኩላትኩም? ከመይ ኣምሲኹም? መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን፣ ነኽብረኪ፣ ኦ ቅድስቲ ድንግል ወላዲት ኣምላኽ፣ መድሓኒ ዓለም ስለ ዝወለድክልና፣ መጺኡ ኸኣ ንነብስና ስለ ዘድሓንና ነመስግነኪ። ኦ ጎይታና ንጉስና መድሓኒና ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉ ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። መፅየ ኣለኹ ዶክተር፣ ኣብያትኒ ነይራ። ሓረ መእተዊ ጸሎተ ሃይማኖት ዙም ዩዘር። ክገብር። ሓረ ቀጽል በል፣ ሓረ። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ኩሉ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ወረደ። ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንምዉታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ኣሜን። ብነቢያት ዝተዘረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታንን ንዘለኣለም ዓለም ዝመጽእ ህይወት ተስፋ ንገብር። ኣሜን። ስለ ቃላት ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ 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 ኪርያላይሶን። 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 ኪርያላይሶን፣ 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 ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ ቅዱስ። ዙም ዩዘር ኣለኻ ኣለኹም ዶ? ዙም ዩዘር ኢልኩም ኣቲኹም ዘለኹም? ሕራይ ህይወት ሓድኩ። እሺ፣ thank you። ቅዱስ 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 እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስናኻን ሙሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓጢኣትና ምሳና ኩን። ምኽንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣቦና ኣባና ሕደር። በደልና ይቕሬታን ምሕረትን ግበረልና። እቲ ብድሌትናን ብዘይ ድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውር ግሁድን ዝኾነ ሓጢኣት ምእንቲ እቲ ኣብ ልዕሌና ዝሰመ ቅዱስ ስምካ ኢልካ ኦ ጌታ ይቕረ በለልና። ኦ ጌታ ከም ምሕረትካ ደኣ እምበር ከም ብዝሒ ሓጢኣትና ኣይኹን። በከመ ምሕረትከ ኣምላክነ ወአኮ በከመ ኣበሳነ፣ በከመ ምሕረትከ ኣምላክነ ወአኮ በከመ ኣበሳነ፣ በከመ ምሕረትከ ኣምላክነ ወአኮ በከመ ኣበሳነ። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ ሰዓት እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘለካ፣ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን በዓል ብዙሕ ምሕረትን፣ ብሰናያት ተመላእኻን ርሕሩሕን ነቶም ኣነ ዝቐዳመዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ስቅያት ልቢ ርድኣና፣ ብህልውናኦም ክንዕቆብ ብቅዱሳን መላእክትካ ሓልወና፣ ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ራይ እግዚኣብሔር። ኣቦ መርጌታ ሚዩት ኢኹም ዘለኹም፣ ኣቦ ቀሺ ከወፅኩም። ኣቦ መርጌታ ሚዩት ኢኹም ዘለኹም። ስማዕ ዶ ኣለኹ ኣነ? ይስማዕ ኣለኻ፣ ገና ኣይጀመሩን። ይስማዓካ ኣለና። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን እትህቦ ናይ ዓርቢ ጸሎተ ሰርክን መጽናዕቲ መጽሓፍ ቅዱስን ኣብ ርሑቕን ኣብ ቀረባን ኣብ ኩሉ ኩርናዓት ዓለም ኮንኩም ትከታተሉ ዘለኹም፣ እግዚኣብሔር እሴተ ጻድቃን ዓስበ ትሑታን ይኽፈልኩም። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ ሓዘን ንዘለኹም ደበሳ ቅዱሳን ይደብስኩም። ንዓና ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ግዜና እቶም ዝነበርኩም ምዕራፍ 15 ኣቦና ከም ዝሓለፍዎ እቶም ዝነበሩ፣ እቶም ዘይነበርና ኸኣ ከም ፍቓድ እግዚኣብሔር ሎሚ እውን ብ15 ክንጅምር ኢና። ነቶም ዘይነበርና ከይሓልፈና ምእንቲ፣ ነቶም ዝነበርኩም ከኣ መዘኻኸሪ ንክኸውን፣ ሎሚ ከም ፍቓድ እግዚኣብሔር በቲ ነፍስሄር ኣቦና መጋቤ ምስጢር መብራህቱ መባእ ንመጀመርያ ግዜ ካብ ግእዝን ኣምሓርኛን ዝነበረ ናብ ግእዝን ትግርኛን ዝተርጎምዎ ትርጓሜ ወንጌል እንታይ ይብል ክንርኢ ኢና። ብድሕሪኡ ኸኣ ከም ፍቓድ እግዚኣብሔር ከምቲ ኩሉ ግዜ ንገብሮ በቲ ቃሉ ከነስተንትን ኢና። ኣብ ናይ ዝሓለፈ ግዜ ዝሓዝኩሞ ዝተታሕዘ ሕቶታት፣ ርእይቶታት ተልዩን፣ ኣብቲ ናይ ህዝቢ መደብ ኣብኡ ክንሪኦ ኢና ከም ፍቓድ እግዚኣብሔር። ወንጌል ዮሃንስ ምዕራፍ 15 ብዛዕባ ጉንዲ ወይንን ጨናፍሩን ይብል። ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸኣ ኣቦይ እዩ። መግለጺ ወይኒ ምስ ተተኽለ ኣብ ዝተሰርሐሉ ዳስ ተሰቒሉ ይዝርጋሕ እሞ ኣብ ሳልሳይ ዓመቱ ይፈሪ። ጐይታ ድማ 3 ዓመት ትምህርቲ ወንጌል ምስ መሃረ ተሰቒሉ ንምእመናን ፍረ ጽድቂ ድሕነት ኣፍርዩ እዩ። ወንጌል ሉቃስ ምዕራፍ 13 ቁጽሪ 7 ቁጽሪ 31 ክሳብ 33። ካልኣይ ተኽሊ ወይኒ ኣብ ዓዓመት እናተዘርግሐ ከም ዝኸይድ ብስብከት እናሰፍሐት እትኸይድ ሕጊ ከም ዝሰርዐ የረድእ። ምዕራፍ 12 ንስግኡ ብስርናይ መሲሉ ከም ዝህበና ከረድእ ንገዛእ ርእሱ ብፍረ ስርናይ መሲሉ ከም ዝመሃረ ኣብዚ ድማ ንደሙ ብፍረ ወይኒ መሲሉ ከም ዝህበና ከረድእ ንገዛእ ርእሱ ብጉንዲ ወይኒ መሲሉ መሃረ። ቀዳማይ ነቲ ኣባይ ዘሎ ዘይፈሪ ጨንፈር ይቖርጽዎ ይድርብይዎ። ነቲ ፍረ ዝፈሪ ዘበለ ጨንፈር ግና ብዙሕ ምእንቲ ክፈሪ የጽርይዎ እዮም። ካልኣይ ብኣይ ኣሚኑ ፍረ ጽድቂ ዘየፍሪ ሰብ ስላሴ ነፍሱን ስግኡን ይፈልይዎ። ነቲ ፍረ ጽድቂ ዝፈሪ ምእመን ግና ብዙሕ ፍረ ጽድቂ ምእንቲ ክፈሪ የንጽህዎ ማለት መናፍቓን የርሕቕሉ። ንኣብነት ካብ 300 ሊቃውንቲ ንኣርዮስ፣ ካብ 150 ሊቃውንቲ ንመቅደንዮስ፣ ካብ 200 ሊቃውንቲ ንንስጥሮስ ኣውጊዞም ከም ዝፈለዩ። ንስኻትኩም ግና ሳላ እቲ ዝነገርኩኹም ቃል ፈጺምኩም ንጹሃት ኢኹም። ኣባይ ጸኒዕኹም ንበሩ፣ ኣነ እውን ኣባኻትኩም ሓዲረ ክነብር እየ። ጨንፈር ኣብ ጉንዲ ወይኑ እንተዘይነበረ ካብ ገዛእ ርእሱ ክፈሪ ከም ዘይክእል፣ ንስኻትኩም እውን ኣባይ ጸኒዕኹም እንተዘይነበርኩም ከምኡ ክትፈርዩ ኣይትኽእሉን ኢኹም። እቲ ጉንዲ ወይኒ ኣነ እየ፣ ጨናፍሩ ኸኣ ንስኻትኩም ኢኹም። እቲ ኣባይ ጸኒዑ ዝነብር ኣነ እውን ኣብኡ ዝሓድር ንሱ እዩ ብዙሕ ፍረ ጽድቂ ዝፈሪ። ምኽንያቱ ብዘይ ብኣይ ሓንቲ እኳ ክትገብሩ ኣይትኽእሉን ኢኹም። ቀዳማይ ኣባይ ጸኒዑ ዘይነብር እንተሎ ከም ንቑጽ ጨንፈር ንወጻኢ ይድርብይዎ፣ ኣኪቦም ድማ ብሓዊ የንድድዎ። ካልኣይ ንነብሱ ካብ ስግኡ፣ ንስግኡ ካብ ነብሱ ይፈልይዎ፣ ካብ ቤት የውጽእዎ፣ ናብ መቓብር የእትውዎ፣ ኣኪቦም ብትንሳኤ ዘጉባኤ ተንስእዎ፣ ብሓዊ ገሃነም የንድድዎ ይብል። ኣብነት ቀዳማይ ኣባይ ጸኒዕኹም እንተነበርኩም ቃለይ እውን ኣባኻትኩም እንተሓደረ ትደልይዎ ዘበለ ኩሉ ይኾነልኩም። ካልኣይ ትደልይዎ ዘበለ ኩሉ ትልምኑ እሞ ይኾነልኩም። ቀዳማይ ብዙሕ ፍረ ጽድቂ እንተፈረኹም ደቀ መዛሙርተይ ክትኮኑ እንተኾንኩም ኣቦይ በዚ ክምስገን እዩ። ካልኣይ ብዙሕ ፍረ ጽድቂ ክትፈርዩ ደቀ መዛሙርተይ እውን ክትኮኑ ኢለ ካብ ጻማ ኦሪት ፈልየ ኣውጻእኩኹም። ከምቲ ኣብ ዘፍቅረኒ ኣነ እውን ከምኡ ኣፍቂረኩም እየ። ኣብ ፍቕረይ ጸኒዕኹም ንበሩ። ተፍቅሩኒ እንተኾንኩምሲ ትእዛዛተይ ሓልዉ። ከምቲ ኣነ ትእዛዛት ኣቦይ ሓልየ ኣብ ፍቕሩ እውን ጸኒዐ ዝነብር ዘለኹ ንስኻትኩም እውን ኣብ ፍቕረይ ጸኒዕኹም ንበሩ። ቀዳማይ ልበይ ሓጎሰይ ፍቕረይ ኣባኻትኩም ምእንቲ ክነብር ነዚ ነገርክኹም። ካልኣይ ልበይ ትምህርቲ ወንጌል፣ ሓጎሰይ ውልድነት፣ ፍቕረይ መስቀል፣ መከራ መስቀል፣ ማቴዎስ 8:38፣ ኣባኻትኩም ምእንቲ ክነብር እዚ ነገርክኹም። ካልኣይ፣ ቀዳማይ፣ ልበይ፣ ሓጎሰይ፣ ፍቕረይ ኣባኻትኩም ምእንቲ ክነብር እዚ ነገርክኹም ኢሉ። ካልኣይ፣ ልበይ ትምህርቲ ወንጌል፣ ሓጎሰይ ውሉድነት፣ ፍቕረይ መስቀል ማለት መከራ መስቀል። ማቴዎስ 10:38፣ ኣባኻትኩም ምእንቲ ክነብር እዚ ነገርክኹም፣ ሓጎስኩም ፍጹም ምእንቲ ክኸውን እዚ ነገርክኹም። ንኣሕዋት ምፍቓር ከም ዝግብኦም። ቁጽሪ 12፣ ከምቲ ኣነ ዘፍቀርኩኹም ማለት ዝሞትኩልኩም፣ ንስኻትኩም እውን ንሓድሕድኩም ክትፋቐሩ ማለት ሓደ ንብጻዩ ክሞተሉ ዝእዝዘኩም ዘለኹ ትእዛዘይ እዚኣ እያ። ሰብ ካብቲ ኣብ ክንዲ ብጻዩ ንህይወቱ በጃ ኣሕሊፉ ዝህቦ፣ በጃ ኣሕሊፉ ካብ ምሃብ ዝዓቢ ፍቕሪ የልቦን። ታሪኽ። ኣብ ሓደ ገዳም ኣበምኔት ክቕድስ ከሎ ዝለብሳ ፍልይቲ ልብሲ ነበረት። ሓደ ካብ መነኮሳት ደቂ ማሕበር ነታ ልብሲ ስለ ዝበሃጋ ወሲዱ ሓብኣ። እቶም ማሕበር ነታ ልብሲ ደልዮም ሰኣንዋ። ድሕሪ እዚ ደወል ደዊሎም ኣብ ነፍሲ ወከፍ ገዛ ክደልዩ ጀመሩ። ኣብቲ ገዳም ሓደ ዝዓጸወ ባሕታዊ ነበረ። እቲ ነታ ልብሲ ዝወሰዳ መነኮስ ድማ በዚ ሰንቢዱ ናብቲ ባሕታዊ ከደ እሞ፣ ደወል ዝድወል ዘሎ ብኣይ ምኽንያት እዩ ኢሉ ነገሮ። እቲ ባሕታዊ ኣምጽኣያ እሞ ኣብዚ ቀሚጥካያ ኪድ በሎ። እቶም ማሕበር ከኣ እናደለዩ ኣብ ቤት እቲ ባሕታዊ በጽሑ እሞ ኣብኡ ረኸብዋ። እዚ ላዕላዩ ባሕታዊ ውሽጡ ቀጣፊ ኢሎም ገሪፎም፣ ወጺእኻ ኪደልና በልዎ። ንሱ ድማ፣ ካብ ገረፍኩምንሲ ቀኖናይ ሃቡኒ እሞ ኣብዚ ኮይነ ክፍጽም በሎም። ድሕርዚ ነታ ኣብ ልብሲ ከልዕልዋ እንተፈተኑ ምልዓል ኣበየቶም። ሽዑ እቲ ቅድም ዝወሰዳ መነኮስ፣ ነዚ ልብሲ እዚ ዝወሰድክዎ ኣነ እየ። እዚ ባሕታዊ ብዘይፈጸሞ በደል እዩ ተገሪፉ ዘሎ ኢሉ ተናዘዘ። ሽዑ እቶም ማሕበር ለካ ጎይታ ኣብ ወንጌል ሰብ ኣብ ክንዲ ብጻዩ ንህይወቱ በጃ ካብ ምሃብ ዝዓቢ ፍቕሪ የልቦን ዝበሎ ከምዚ ኢሎም ተገረሙ። ቁጽሪ 14፣ ንስኻትኩም እዚ ዝኣዘዝኩኹም ዘበለ እንተፈጸምኩም ኣዕሩኾይ ኢኹም። ደጊም ኣዕሩኾይ ደኣ እምበር ገላወይ ኣይብለኩምን እየ። ከመይ ባርያ ወይ ጊልያ ጎይትኡ ዝገብሮ ኣይፈልጥን እዩ። ንዓኻትኩም ግና እቲ ካብ ኣቦይ ብህልውና ዝሰማዕኽዎ ዘበለ ስለ ዘፍለጥኩኹም ኣዕሩኾይ ኢኹም እብለኩም ኣለኹ። መግለጺ፣ ምኽንያቱ ምስጢር ዝንገር ንእትፈትዎ ደኣ እምበር ንጊልያኻ ኣይኮነን። እንተኾነ ኣነ እየ ዝሓረኹኹም ዝሸምኩኹምን እምበር ንስኻትኩም ኣይሓረኹምንን፣ ንስኻትኩም ሓሪኹም ኣይሸምኩምንን። መግለጺ፣ ናይ ገዳም ማሕበር ኣብ ማሕበሩ ኣበምኔቱ ሰራዊት ሓለቕኡ መሪጹ ከም ዝሸይም፣ ጎይታ ኸኣ ከምኡ ብደቀ መዛሙርቱ ተመሪጹ ስለ ዘይተሾመ እዩ። ኣነ ደኣ ሓረኹኹምን ሸምኩኹምን እምበር ንስኻትኩም ሓሪኹም ኣይሸምኩምንን። ከም ትኸዱ ማለት ብእምነት ጸኒዕኩም ከም ትነብሩን ፍረ ጽድቂ ከም ትፈርዩን ክገብረኩም እየ። ፍረ ጽድቅኹም ድማ ንዘለኣለም ክነብር እዩ። ብስመይ ማለት ብስቑል ብፍቁር ወድኻ ኢልኩም ንኣብ ዝለመንኩምዎ ኩሉ ከም ዝህበኩም መጠን ፍረ ጽድቅኹም ንዘለኣለም ክነብር እዩ። ንሓድሕድኩም ክትፋቐሩ፣ ሓደ ንብጻዩ በጃ ክሓልፍ እዚ እዝዘኩም ኣለኹ። ዓለም እንተጸላኣትኩም፣ ቅድሜኹም ንዓይ ከም ዝጸላኣትኒ ፍለጡ። ንስኻትኩም ካብ ዓለም እንተትኾኑስ፣ ዓለም ምፈተወትኩም ነይራ። ከመይ ዓለም ነቲ ናቱ ዝኾነ እዩ ዘፍቅር። ግናኸ ኣነ ደኣ ካብ ዓለም ሓረኹኹም እምበር፣ ንስኻትኩም ካብ ዓለም ኣይኮንኩምን። ስለዚ እየ ዓለም ጸላኣኩም ዘላ። ጊላ ካብ ጐይትኡ፣ ልኡኽ ካብ ለኣኺኡ ኣይዓብን እዩ ኢለ ዝነገርኩኹም ቃል ዘክርዎ። ንዓይ ካብ ሰጐጉኒ ንዓኻትኩምን ክሰጉኹም እዮም። ቃለይ ትምህርተይ እንተ ዝሕልውስ ቃልኩም እውን ምሓለዉ። እንተኾነ ነቲ ዝለኣኸኒ ኣብ ስለ ዘይፈለጥዎ ብምኽንያት ስመይ እዚ ኹሉ ክገብርኹም እዮም። ኣነ መጺአ እንተ ዘይነግሮምሲ ካብ መቕጻዕቲ ምደሓኑ፣ ሓጢኣት እውን ኣይምኾኖምን ነይሩ። ሕጂ ግና ንበደሎም ምኽንያት የብሎምን። ዘይፈለጥና ኢሎም ከመኻንዩ ኣይኽእሉን። እቲ ንዓይ ዝጸልእ ነቦይ ይጸልእ። ኣብ ማእኸልኩም ካልእ ሰብ ዘይገብሮ ግብሪ ተኣምራት እንተ ዘይገብረሎምስ ሓጢኣት ኣይምኾኖምን። መግለጺ፣ ካልእ ሰብ ዘይገብሮ ግብሪ ተኣምራት ዝበሎ ምዉት ምትንሳእ እዩ። እዚ ደኣ ኤልያስ ሓደ ምዉት፣ ኤልሳእ ክልተ ምዉት ከም ዘተንስኡ ተጻሒፉ ዶ የሎን እንተበልና፣ ቀዳማይ ነገስት 17:17፣ ካልኣይ ነገስት 4 ካብ 4 ክሳብ 21፣ ካልኣይ ነገስት 13:20-21። ናታቶም ናይ ጸጋ ህያብ እዩ፣ ናቱ ግና ናይ ባህሪ እዩ። ናታቶም ህጸጽ ዘለዎ እዩ፣ ናይ ጐይታ ግና ህጸጽ የብሉን። እዚ ድማ ኣብ ሕጎም ብዘይ ምኽንያት ጸልኡኒ ዝብል ተጻሒፉ ኣሎ። ተጻሒፉ ዘሎ ቃል ምእንቲ ክፍጸም ኮነ። መዝሙር 24:19። ጉባኤ፣ መጸናንዒ መንፈስ። እቲ ኣነ ካብ ኣብ ዝሰደልኩም ጰራቅሊጦስ መጸናንዒ ካብ ኣብ ዝወጽእ መንፈስ ሓቂ ምስ መጸ፣ ንሱ ክምስከረለይ እዩ። ትርጉሙ ኣብ ዮሃንስ 14:16 ንመልከት። ንስኻትኩም እውን ካብ መጀመርታ መሪጽኩም 3 ዓመትን 3 ወርሕን ምሳይ ስለ ዝነበርኩም መሰኻኽረይ ኢኹም። መንፈስ ቅዱስ ካብ ጥንቲ ጀሚሩ ምሳይ ብማዕርነት ስለ ዘሎ ክምስክረለይ እዩ። ስለ ወንጌሉ እግዚኣብሔር ዝተባረኸን ዝተመስገነን ይኹን። ካብቲ ጥንታዊ ትርጓሜ ኣቦታትና ካብ ወለዶ ናብ ወለዶ ዘሰጋገርዎ ነፍስሄር ኣቦና መጋቤ ምስጢር መብራህቲ መባእ ብግእዝን ብትግርኛን ብክልቲኡ ተርጊሞም ዘቐመጥዎ ትርጓሜ ወንጌል ዮሃንስ ምዕራፍ 15 ኢና ክንርኢ ጸኒሕና። ከም ፈቓድ እግዚኣብሔር ናብቲ ኩሉ ግዜ እንሪኦ ኢና ክንሓልፍ። ነፍሲ ወከፍ እቲ ቃል ምስ ህይወትና ከመይ ይኸይድ ክንርኢ ኢና ከም ፈቓድ እግዚኣብሔር። ኣብዚ ምዕራፍ እዚ ኣብ ክልተ ዓበይቲ ክፋላት ተኸፊሉ ኣሎ። ሓድነትን ሕብረትን ምስ ክርስቶስ ይብል እቲ ቀዳማይ። እቲ ካልኣይ ከዓ ዓለም ክትጸልኣኩም እያ ዝብል እዩ። ቀዳማይ፣ ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸዓ ኣቦይ እዩ። ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቆ፣ ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ንስኻትኩም ከኣ ሳላት ዝነገርኩኹም ቃላት ድሮ ንጹሃት ኢኹም። ስለ ቃላቱ እግዚኣብሔር ዝተመስገነ ይኹን። ምስ ህይወትና ከነስተንትኖ ከለና፣ ከምቲ ኩሉ ግዜ ንገብሮ፣ እዚ ቃል እዚ ኣብ ብሉይ ኪዳን ከመይ ተገሊጹ ነይሩ? ከመይ ተገሊጹ ኣሎ? ምኽንያቱ እዚ ንስኻትኩም ጨናፍር ጉንዲ ወይኒ ኢኹም ዝብል ኣብ ብሉይ ኪዳን ብኸመይ ተጠቒሱ ኣሎ? ከም ቃል እግዚኣብሔር ብሓንሳብ ክንሪኦ ኢና እሞ ካብ ጉባኤ ብዛዕባ እዚ፣ ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸዓ ኣቦይ እዩ። ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቆ፣ ነቲ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ኣብቲ ጉንዲ ወይኒ ብዙሕ ጨንፈር ኣሎ። እቲ ጨናፍር ኣብ ክልተ ተኸፊሉ ኣሎ። እቲ ሓደ በብግዚኡ ዝፈሪ፣ እቲ ሓደ ኸዓ ዘይፈሪ። ነቲ ዘይፈሪ እንታይ ይገብሮ ኢሉ? ቆሪጹ ይድርብዮ፣ ብሓዊ ይነድድ። ነቲ ዝፈሪ ኸዓ ይጽንጽሎ ይብል። ይጽንጽሮ። ኩሉ ግዜ እቶም ናይ ተኽሊ ወይኒ ተመክሮ ዘለኩም ዝኽላእ ኣለዎ ብወርሓቱ፣ ንሱ ምስ ኣለይሉ እዩ ዝፈሪ። ንስኻትኩም ከዓ ሳላ እቲ ዝነገርኩኹም ቃል ድሮ ንጹሃት ኢኹም። ስለዚ ብዛዕባ እዚ ኣታኽልቲ ወይኒ ኣብ ብሉይ ኪዳን እስኪ ካብ ጉባኤ ይስማዕ ኣሎ ድዩ? እወ፣ ስማዕ ኣሎ መምህር ሙሉጌታ፣ ስማዕ ኣሎ፣ ሕራይ። ስማዕ ኣሎ። ኣቦና ህይወተይ ከመይ ኣምሲኹም? እግዚኣብሔር ይመስገን። እሞ እዚኣ ናይ ቀዳመይቲ ክፍትን። ኣነ ናይ ሓቂ ጎኒ ወይኒ እየ፣ ተኻሊኡ ከዓ ኣቦይ እዩ። ናብ ናይ ብሉይ ተኸይድና ከዓኒ፣ ኣብ ናይ ብሉይ ክዳን ተኸይድና ከዓ ምስኣ ትመሳሰል ኢለ ዝብላ፣ ኤርምያስ 2:21፣ ኣነስ ከም ሕሩይ ሓረግ ወይኒ ገይረ ካብ ጽሩይ ዓሌት ተኸልኩኺ፣ ከመይ ኢልኪ ደኣ ኣብ ድቓላ ሓረግ ወይኒ ተለዊጥኪ? እግዚኣብሔር ይመስገን። ምስኣ ትኸይድ ቤተክርስትያን። ብጣዕሚ። ትንቢት ኤርምያስ 2:21። 2:21። ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና ኣቦና። ኤርምያስ፣ ትንቢት ኤርምያስ ምዕራፍ 2፣ ትንቢት ኤርምያስ ምዕራፍ 2 ቁጽሪ 21። ሕራይ ኣበይ መምህር? መምህር ኢሳያስ 5 ካብ 1 ክሳብ 4። ሕራይ 3ን 4ን። 3ን 4ን። እግዚኣብሔር ይመስገን። ኣነ ኸ ኣለኹ ኣቦና። ሕራይ እዚአን ክልተ ኖ፣ ኖ፣ ኣይኮነትን። ኢሳያስ 5፣ ምዕራፍ 5 ፍቕዲ 2 ስጋዕ ፍቕዲ 3 ስጋዕ 4። እሺ። ላዕሊ፣ ንላዕሊ። ኣነ ኣብታ ቀዳመይቲ እየ ዘለኹ፣ ኣብታ ናይ ህይወት ሓብትና። ኣብ ናይ ህይወት፣ ኦኬ፣ ኣብ ናይ ህይወት። ኣነስ ከም ሕሩይ ሓረግ ወይኒ ገይረ ካብ ጽሩይ ዓሌት ተኸልኩኺ። ከመይ ኢልኪ ደኣ ኣብ ድቓላ ሓረግ ወይኒ ተለወጥክኒ? ካብ ኣብርሃም ጀሚሩ ሕሩይ እንዳበለ፣ ምስ ኣህዛብ ኣይትጻናበሩ እንዳበለ፣ ጠበቆኦም እንዳኾነ፣ ባሕሪ ጨዲዱ እናስገረ፣ ሕብስቲ መላእኽቲ እናመገበ እናጓሰዮም ከሎ ዮመ ናብ ኣምልኾ ጣዖትን ምስ ኣህዛብ ብምንዝርናን ይሓብሩ ነይሮም እዮም። ስለዚ ዓባይ ኣርእስቲ እታ መበገሲ እታ ጥቕስና ብምሉእ እቲ ምዕራፍ እንድሕር ርኢናዮ ግን ብዙሕ መልእኽቲ እዩ ዘለዎ ማለት። እቲ ምትሓሓዝ ባዕሉ እናተተርጎመልና ስለ ዝኸይድ ኣብዚ ምዕራፍ እዚ እዩ ህዝበይ ክልተ በደል በደሉ፣ ንዓይ ንፈልፋሊ ማይ ህይወት ገዲፎምሲ ንዓኣቶም ማይ ክዐቁር ዘይክእል ነቓዕ ሓጽቢ ብምስርሖም ህዝበይ ክልተ በደል በዲሎምኒ እሞ ሰማይ ስማዕ ምድሪ እውን ጽን በሊ። ስለዚ ኣብዚ 20፣ 19ን 20ን ዘሎ ካብ ጥንቲ ጀሚሩ ኣርዑትኪ ሰበርኩ ማለት ካብ ግብፂ ከመይ ገይሮም ከም ዘውፅኦም ይፈልጡ እዮም። ካብ ጥንቲ ጀሚረ ኣርዑትኪ ሰበርኩ፣ መኣስርኪ በንጠስኩ፣ ኣይግዛእን ድማ በልኪ። ካብ ኩሉ በሪኽ ጉድጉዶታትን ትኹል ልሙዕ ኣእዋምን ደኣ ንዝሙት ጠንቀላዕላዕ በልኪ እሞ፣ ክፍኣት ርእስኺ ክቐጽዓኪ፣ ዘይእምንቲ ምዃንኪ ድማ ክግስጸኪ እዩ። እምበኣረይ ንእግዚኣብሄር ኣምላኽኪ ምሕዳግን ንዓይ ዘይምፍራህን ክንደይ ክፉእን መሪርን ምዃኑን ፍለጥን ረኣይን ይብል እግዚኣብሄር ጐይታ ሰራዊት። ስለዚ እቲ ታሪኽ ኣብነትና እዩ ዝኾነና። ንዓይ ዘይምፍራህን ንእግዚኣብሄር ኣምላኽኪ ምሕዳግክን ንዓይ ዘይምፍራህን ክንደይ ክፉእ መሪር ምዃኑ ፍለጥን ረኣይን። ኣነስ ከም ሕሩይ ወይኒ ገይረ ካብ ጽሩይ ዓልየት ተኸልኩኺ፣ ከመይ ኢልኪ ደኣ ናብ ድቓላ ሃገር ተለወጥክኒ? ስለ ቃላቱ እግዚኣብሄር ዝተመስገነ ይኹን። ኣዴና ዓይነ ኣለም። ኣዴና ዓይነ ኣለም። ኣቤት። ሕራይ። ኢሳያስ 4 ኢለ ነይረ እሞ። ኢሳያስ 4፣ ሕራይ ረእያ እሞ እታ ቁጽሪ ኢሳያስ 4 መምህር ተኽማርያም ኣብ ኢሳያስ 4 ምጽኦምና ኣለዉ። ኦኬ፣ ኢሳያስ 27:2። እታ መዓልቲ እቲኣ ብዛዕባ እቲ እትፈትዎ ኣታኽልቲ ወይኒ ዘምሩ። 3፣ ኣነ እግዚኣብሄር እሕልዎ፣ ኩሉ ግዜ ኣስትዮ፣ ሓደ እኳ ኸይጎድሎ ለይትን መዓልትን እሕልዎ ኣለኹ። ብጣዕሚ ጽቡቕ። ሕራይ በቲ 5 ክንጅምር ኢና። መምህር ተኽማርያም ሂቦምና ጸኒሖም። እሺ። ኢሳያስ 5 ካብ 3 ክሳብ፣ እወ፣ ካብ 3 ክንጅምር ኢና። ይረአ ኣሎ ድዩ? እወ። ሕራይ ትንቢት ኢሳያስ ምናልባት ኣብ ላዕሊ ዘይረአ ክህሉ እዩ። ኣቱም ኣብ ኢየሩሳሌም ትነብሩን ኣቱም ሰብ ይሁዳን፣ እስኪ ሕጂ ኣብ መንጎይን ኣብ መንጎ ታኽልቲ ወይነይን ፍረዱ። ነቲ ታኽልቲ ወይነይሲ ሓለፋ እቲ ኣነ ዝገበርኩሉ እንታይ ኮን ምተገብረሉ ነይሩ? ዘቢብ የፍሪ ኢለ እናተጸበኽዎስ ስለምንታይ እዩ መጺጽ ዘፍረየ እዩ? ስለዚ ኣብቲ ናይ ኤርምያስ እንታይ ኢሉ ነይሩ? ከመይ ኢልኪ ደኣ ናብ ድቓላ ተለዊጥኪ ኢሉ። ድቓላ ናይ ገረብ ንሪኦ ኢና። ኣነ ካብ ጽሩይ ተኽሊ፣ ካብ ኣብርሃም፣ ካብቶም ፍቓደይ ዝገብሩ ንዓይ ዝፈርሁ ገይረ ኣቑመክስ ከመይ ጌርኪ ደኣኒ ናብ ድቓላ ተለዊጥኪ ይብል። ኣብዚ ኸኣ እንታይ ይብል ዘሎ? ዘቢብ የፍሪ ኢለ እናተጸበኽዎስ ስለምንታይ ደኣ መጺጽ ዘፍረየ ኢሉ። እምበኣርከ ኢሉ፣ ነቲ ኣታኽልቲ ወይኒ ዝገብሮ ከፍልጠኩም እየ። ንሓጽሩ ክቕንጥጦ እየ፣ መጓሰዪ ኸኣ ክኸውን እዩ፣ መካባቢኡ ከፍርሶ እየ፣ ክርገጽ እውን እዩ። ከባድሞ እየ፣ ኣይክጽንጸልን ኣይክኹስኮስን ድማ እዩ። እሾኽን ተኾርባን ከኣ ክበቑሎ እዩ፣ ንደበነታት ድማ ዝናም ከየዝንምሉ ክእዝዞም እየ። ስለዚ እንታይ ይብል ሽዑ? እቲ ኣታኽልቲ ወይኒ ናይ እግዚኣብሄር ጐይታ ሰራዊትሲ ቤት እስራኤል እዩ፣ እቲ ተኽሊ ደስትኡ ኸኣ ሰብ ይሁዳ እዮም። ፍትሒ ተጸብዩስ እንሆ ምኽዓው ደም፣ ጽድቂ ተጸብዩስ እንሆ ኣውያት ተረኽበ። እግዚኣብሄር ይቕረ ይበለልና። እግዚኣብሄር ምስትውዓል ሃበልና። ስለዚ እቲ ሕሩይ ኣታኽልቲ ገይሩ እግዚኣብሄር ከቐምጥ ከሎ ኣብ ሓዲስ ኪዳን ጥራይ ዘይኮነ ኣብ ብሉይ ኪዳን ከመይ ገይሩ ሕሩይ ተኽሊ ወይኒ ይገብሮም ነይሩ፣ ከመይ ገይሩ ይኣልዮም ነይሩ፣ ካብኣቶም እንታይ ይጽበ ነይሩ፣ እቲ ፍቓዱ እንተዘይገይሮም ከኣኒ ዝስዕብ ውሳኔ ኣምላኽ ኢና ንርኢ ዘለና ማለት እዩ። ስለዚ እዚ ተኽሊ ወይኒ እዚ ኣብ ብሉይ ኪዳን እቶም ህዝቢ ኣምላኽ ብተኽሊ ወይኒ ይምሰሉ ነይሮም። ምኽንያቱ ቃል ብቓል ኣብ ቁጽሪ 7 እቲ ኣታኽልቲ ወይኒ ናይ እግዚኣብሄር ጐይታ ሰራዊትሲ ቤት እስራኤል እዮም፣ እቲ ተኽሊ ደስትኡ ኸኣ ሰብ ይሁዳ እዮም። ፍትሒ ተጸብዩስ እንሆ ምኽዓው ደም፣ ጽድቂ ተጸብዩስ እንሆ ኣውያት ተረኽበ። ሕጂ ናብ ቁጽሪ 2 ንኺድ። ኣነ ጨንፈር ጉንዲ ወይኒ ገረኩም ኣለኹ፣ ፍረ ወይኒ፣ ፍረ መንፈስ ቅዱስ እንተዘይፈሪኹም ግን ተቖሪጽኩም ክትድርበዩ። ልክዕ ከምዛ ኣብዚኣ ዘላ ማለት። ኣብ ቁጽሪ 2 ነቲ ዘይፈሪ ጨንፈር እንታይ ይገብሮ? ይቖርጾ እዩ። እግዚኣብሔር ምስትውዓል ይሃበና። እወ፣ ዘቢብ ከፍሪ እንዳተጸበኽዎስ እንታይ ኣፍሪሉ? መጺጽ ኣፍሪሉ። ከመይ ኢልኪ ደኣ ናብ ድቓላ ተቐይርኪ? እታ ቀዳመይቲ ዝረኣናያ ምዕራፍ 2 ማለት እዩ። ምዕራፍ 27 ትንቢት ኤርምያስ ኢና ክንርኢ። ሓንቲ ጥቕስኻ ክውስኽ ዶ ኣነ መሪጌታ? ሕራይ፣ ሕራይ ኤልሳቤጥ። ከመይ ውዒልኩም? ሕራይ። መዝሙር 80 ካብ 8 ስጋብ 13። መዝሙር 80 ካብ 8 ክሳብ 13። ሕራይ፣ ብጣዕሚ ጽቡቕ። ኢሳያስ 27። በታ መዓልቲ እቲኣ እግዚኣብሔር በቲ ተሪርን ዓብይን ሓያልን ሰይፉ ገይሩ ንሌዋታን ነቲ ንቕልጡፍ ተመን፣ ንሌዋታን ነቲ ዝለዋወ ተመን ክቐጽዖ፣ ነቲ ኣብ ባሕሪ ዘሎ ገበል ከኣ ክቐትሎ እዩ ምስ በለ፣ በታ መዓልቲ እቲኣ ብዛዕባ እቲ እተፈትወ ኣታኽልቲ ወይኒ ዘምሩ። ኣነ እግዚኣብሔር እሕልዎ፣ ኩሉ ግዜ እስትዮ፣ ሓደ እኳ ከይጎድኦ ለይትን መዓልትን እሕልዎ ኣለኹ እዩ። እግዚኣብሔር ይመስገን። እዚ ኣብቲ ኣታኽልቲ ወይኒ ኣብቲ ህዝቡ ዘለዎ እግዚኣብሔር ዘይልወጥ ኪዳን ይገልጽ ኣሎ። ቃለ ህይወት የስምዓልና ኣዴና ኣይነ ኣለም። ሕራይ፣ መዝሙር ዳዊት 80 8 ክሳብ 13። መዝሙር ዳዊት 80። ካብ 8 ክሳብ 13። ጉንዲ ወይኒ ካብ ግብጺ ኣውጻእኻ። እግዚኣብሔር ይመስገን፣ ካብቲ ቤት ባርነት ከመይ ገይሩ ከም ዘውፅኦም እዩ ዝገልጽ። ጉንዲ ወይኒ ካብ ግብጺ ኣውጻእኻ፣ ኣህዛብ ሰጒግካ እውን ተኸልካያ። ደቂ እስራኤል ካብ ግብጺ ክምለሱ ከለዉ ናብ ምድሪ ተስፋ፣ ሸውዓተ ህዝብታት እቶም ከነኣናውያን፣ ፈርዛውያን፣ ቸርጤናውያን፣ ኣሞናውያን ዝበሃሉ ሸውዓተ ህዝቢ ከነኣን ነይሮሞ እዮም። ከነኣን እቲ ዝተረግመ ወለዶ እዩ፣ ብቃል እግዚኣብሔር ከም ንሪኦ። ጉንዲ ወይኒ ካብ ግብጺ ኣውጻእኻ፣ ኣህዛብ ሰጒግካ እውን ተኸልካያ። ኣብ ቅድሚኣ ቦታ ኣዳሎኻላ፣ ሱር ሰደደት፣ ምድሪ እውን መልአት። ኣኽራን ብጽላላ ተኸድኑ፣ ጨናፍራ ድማ ከም ጽሕድታት ኣምላኽ ነበሩ። ጨናፍራ ክሳዕ ባሕሪ፣ ውሉዶታታ ኸኣ ክሳዕ እቲ ርባ ዘርግሐት። ኩሎም ሓለፍቲ መገዲ ክቕንጥብዋስ፣ ስለምንታይ ክሓጹራ ዘፍረስካ? ናይ ዱር መፍለስ ክፍልሳ፣ እንስሳ መሮር እውን ይጓሰይዋ ኣለዉ። ኩሉ ግዜ ኣብ ቃል እግዚኣብሔር ሓጢኣት ዝገብር ዘበለ ኩሉ ባርያ ሓጢኣት እዩ፣ ዓስቢ ሓጢኣት ከዓ ሞት እዩ ይብለና ማለት። እዚ መዝሙር እዚ ደቂ እስራኤል ኣብቲ ምድሪ ተስፋ ተኺልዎምሲ፣ ነታ ምድሪ ተስፋ ብኣበሳን ብዝሙትን ብኣምልኾ ጣዖትን ብክሕደትን ምስ ኣርከስዋ፣ ንሓያላት ባቢሎናውያን ኣምጺኡ፣ ንፋርስን ባቢሎንን ኣውሪዱ፣ እዛ ምድሪ እዚኣ መሮር ኮይና፣ ክንድቲ ዘርከስዋ፣ ክንድቲ ዝደፈርዋ፣ በይና በዓላታ እንዳኽበረት ኮላ ዝተዘመረ መዝሙር እዩ። ኩሎም ሓለፍቲ መገዲ ክቕንጥብዋስ ስለምንታይ ሓጹራ ዘፍረስካ? ምኽንያቱ ኣብ ቁጽሪ 5፣ ኣብ ኢሳያስ 5 ነታ ሓጹራ ክቕንጥጦ እየ ኢሉ እግዚኣብሔር ወሲኑ ነይሩ እዩ። ናይ ዱር መፍለስ ይፍልሳ፣ እንስሳ መሮር እውን ይጓሰይዋ ኣለዉ እዩ። እግዚኣብሔር ዘስተውዕል ኣእምሮ ይሃበና። ስለዚ ናብታ ኣርእስትና ንምጻእ ማለት እዩ። ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቆ። ነቲ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ እዩ። ስለዚ እታ ምስ ህይወትና ክነተሓሕዛ ከለና፣ ምስ ኩሉ ኣበሳና ንዓና ጨናፍር ጉንዲ ወይኒ ክብለና ከሎ፣ ክሳብ ክንደይ ጸጋ፣ ክሳብ ክንደይ ደስ ዘብል ዘሐጉስ እዩ። ግን ብዙሕ ንዝሃብዎ ብዙሕ ይጸባጸብዎ ከም ዝብል ቃል እግዚኣብሔር፣ ክንደቲ ዝተገብረልና ኸዓ እግዚኣብሔር ካባና ዝጽበዮ ነገር ኣሎ እዩ። ስለዚ እቲ ጨንፈር ኣብ ክልተ ተመቒሉ፣ ፍረ ዘይፈሪ ኮይኑ ዝጓሓፍ ዝድርበ ኣሎ፣ ዝቑረጽ ኣሎ። ኣብኡ እቲ መርገምቲ ከይንኣቱ ምእንቲ ብኸመይ ፍረ መንፈስ ቅዱስ ንፈሪ? እታ ዕላማ ናይታ ጥቕሲ ማለት እዩ። ስለዚ እንታይ ኢሉ ጎይታ? ንስኻትኩም ሳላቲ ዝነገርኩኹም ቃል ድሮ ንጹሃት ኢኹም። ኣብ ዝሓለፈ ግዜና እንድሕር ዘኪርኩሞ፣ ግን ኩላትኩም ኣይኮንኩምን ዝብል ምስቲ ዝሓለፍናዮ እንድሕር ኣተሓሒዝናዮ፣ ግን ከ እንታይ ኩልኻትኩም ኣይኮንኩምን ዝብል ቃል ኣለዎ። ንስኻትኩም ሳላቲ ዝነገርኩኹም ቃላት ድሮ ንጹሃት ኢኹም። ምኽንያቱ እቲ ቃል ክሳብ ክንደይ እንተሰሚዕናዮ፣ እንተተኣዚዝናዮ፣ እቲ ቃል ክሳብ ክንደይ ከም ዘጽሪ እዩ ዝነግረና ዘሎ ማለት እዩ። ሕራይ ቁጽሪ 4፣ ኣባይ ጽንዑ ኣነ እውን ኣባኻትኩም። እታ ቀዳመይቲ ኣባይ ጽንዑ። እታ ቀዳመይቲ ናይዚ ምዕራፍ ትእዛዝ ኣባይ ጽንዑ። ስለዚ ብኸመይ ኢና ንጸንዕ ኣብኡ? ብጎይታን ብጽንዓት ሓይሉን በርትዑ ምስ በለ፣ ኣባይ ጽንዑ ኣነ እውን ኣባኻትኩም ክጸንዕ ነጊርና። ብጨንፈር ክምስሎ ከሎ፣ እዚ ጨንፈር ኣብዚ ከባቢና እንሪኦ ገረብ ንፋስ ክመጽእ ከሎ፣ ህቦቡላ ክመጽእ ከሎ፣ ዋላ የማንን ጸጋምን ነቲ ቆጽሊ ነቲ ጨናፍር እንተጠዋወዮ፣ ካብቲ ጉንዲ ግን ክፈልዮ ኣይክእልን እዩ። ካብቲ ጉንዲ እንድሕር ተፈልዩ የሎን ማለት እዩ። ኣባይ፣ እታ ቀዳመይቲ ትእዛዝ ናይዚ ምዕራፍ እዚ፣ ኣባይ ጽንዑ። ኣባይ ጽንዑ። ጨንፈር ኣብቲ ጉንዲ ወይኒ እንተዘይጸንዐ፣ ካብ ርእሱ ክፈሪ ከም ዘይክእል፣ ንስኻትኩም እውን ኣባይ እንተዘይጸናዕኹም ከምኡ ኢኹም። ብትኽክል በቲ ሕጊ ተፈጥሮ ሓደ ገረብ ካብቲ ዝነበሮ እቲ ጉንዲ፣ ካብቲ ጉንዲ፣ ካብቲ ሱር ድሕር ተቖሪጹ፣ ይትረፍ ኣብ ዕምባባ ፍረ ክበጽሕሲ ብህይወት እውን የለን እዩ። ሕጂ ብህይወት ክንነብር ክንፈሪ እንተ ደኣ ኮይንና፣ ምስቲ ጉንዲ ወይኒ ክንጣበቕ ከም ዘለና እዩ። ካብ ርእሱ ክፈሪ ዝኽእል ጨንፈር የለን እዩ። ምክንያቱ በቲ ሱር ገይሩ እዩ ኩሉ መዓድናት ዘድልዮ ዝረክብ ኢሉ። ንስኻትኩም ከኣ ኣባይ እንተጸናዕኹም፣ ኣባይ እንተዘይጸኒዕኹም ከምኡ ኢኹም። እዚ ምዕራፋት እዚ፣ ምዕራፍ 14 ከም ዝረኣናዮ፣ እዚ እውን ብኣብነት እንዳገበረ ዝጭበጥ መልእኽቲ እንዳሃበ እዩ ዝመጽእ ዘሎ ማለት እዩ። ኣባይ ዘይጸንዕ ዘበለ ኩሉ ጨንፈር ንወጻኢ ተደርብዩ ይነቅጽ። ኣኪቦም ድማ ናብ ሓዊ ይድርብይዎ እሞ ይነድድ እዩ። ሕራይ ቁጽሪ 6፣ ቁጽሪ 6፣ ኣባይ ዘይጸንዕ ዘበለ ኩሉ ጨንፈር ንወጻኢ ተደርብዩ ይነቅጽ፣ ኣኪቦም ናብ ሓዊ ይድርብይዎ እሞ ይነድድ። እስኪ ምስ ሓዲስ ኪዳን፣ ምስ ብሉይ ኪዳን ነተሓሕዛ፣ እዛ ጥቕሲ ቁጽሪ 6። ቁጽሪ 6። ይስማዕ ኣሎ ድዩ? እወ፣ ትስምዑ ኣለኹም ኣቦና። ሕራይ። ኣባይ ዘይጸንዕ ዘበለ ኩሉ ጨንፈር ንወጻኢ ተደርብዩ ይነቅጽ፣ ኣኪቦም ድማ ናብ ሓዊ ይድርብይዎ እሞ ይነድድ ኢሉ። ካብዚ ከም ዝሰውረና እግዚኣብሄር። ማዕነ ዶ ክፍትን ኣቦና? ህይወት። ሕራይ፣ እስኪ ካልእ እዞም ድምፂ ዘይሃቡ ዘለዉ ሓፍ ዘበሉ እንተልዮም እሞ ክንርኢ። ሕራይ፣ ህይወት ሓብትና የለን መስለኒ፣ ይረኣየኒ የለን። ቀጽሊ። ኣነ ኸዓ ኣብታ ሕዝቅኤል 19:12። ግሩም። ግናኸ ብቁጥዓ ተመንቆሰት፣ ኣብ ምድሪ ኸኣ ተደርበየት። ንፋስ ምብራቕ ድማ ፍሬኣ ኣንቀጾ፣ ድልዱል ጨናፍራ ተሰብረን ነቐጸን፣ I'm sorry፣ ተሰብረን ነቐጸን፣ ሓዊ እውን በልዖ። እግዚኣብሔር ይመስገን። 13 እውን ምስኣ ትኸይድ እያ፣ ስጋዕ 14 ግን ከም ሕዝቅኤል 19 12። 12። እወኒ። ስጋዕ 14 ናታ እያ ተብል ግን ክሳብ 14። እወ፣ ስጋዕ 14 እንተንቢብናያ። ብጣዕሚ ጽቡቕ። ብሕልፊ ዮሃንስ 14። ጽቡቕ። ክሳብ 14 ገይረ ኣለኹ። ማቴዎስ ወንጌል ምዕራፍ 3 ዮሃንስ ክብሎም ከሎ ምዕራፍ 3 እንታይ እዩ ዝብሎም? ካብ ቁጽሪ 7 ከነንብባ እሞ ማቴዎስ 3 ካብ ቁጽሪ 7 ክሳብ 10። መን ኣሎ ዘንብበልና? ኢለያ ኣለኹ ኣነ ግን። ሕራይ ህይወት ሓብትና ኣንብብያ እሞ እታ ናይ ሕዝቅኤል። ናይ ማቴዎስ ዋላ ናይ ሕዝቅኤል? እታ ናይ ሕዝቅያስ እምበር፣ እታ ናይ ሕዝቅኤል እምበር፣ እታ ጽሒፈያ ዘለኹ ዘጽሓፍክኒ። ማቴዎስ ኢልኩምና ሓቀይ? ማቴዎስ 7። እወ፣ ምስኣ ከነናጻጽራ ኢለ እየ። በታ ናይ ሕዝቅኤል እሞ ኦኬ። ክጅምር? ብኣ ክጅምር በታ ናይ ሕዝቅኤል፣ ኦኬ። እወ። ሕዝቅኤል 19:12 እንታይ እዩ ዝብል? ግናኸ ብቁጥዓ ተመንቆሰት፣ ኣብ ምድሪ ኸኣ ተደርበየት፣ ንፋስ ምብራቕ ድማ ፍሬኣ ኣንቀጾ፣ ድልዱል ጨናፍር ተሰብራ፣ ነቐጸን ንሓዊ በልዖ። ሕጂ ኣብ ምድሪ በዳ፣ ኣብ ደረቕ ምድሪ ኣጽምኦ ተተኺላ ኣላ። ካብ ጨናፍር ሓረጋ ሓዊ ወጸ፣ ፍሬኣ ኸኣ ሞኽ በለ። ዘንጊ ገዛኢ ዝኸውን ድልዱል ጨንፈር የብላን። እዚኣ ልቕሶ እያ፣ ከም ድጓዓ ትድጓዕ። እግዚኣብሔር ይመስገን። ነዊሕ ግዜ የጠንቅቖም ነይሩ። ተመለሱ፣ ተመለሱ፣ ንእግዚኣብሔር ኣኽብሩ፣ ንእግዚኣብሔር ተገዝኡ እንዳበለ የጠንቅቖም ነይሩ። እንተዘይተጠንቂቖም ከኣ እቲ ዝመጽእ ፍርዲ ኣቐዲሙ ነገሮም ነይሩ። ምኽንያቱ እግዚኣብሔር ሓቀኛ ፈራዲ እዩ። እቲ ኣቐዲምና ክንሪኦ ዝጸናሕና ቅድሚ ምርኮ ከሎ ብነቢያት እንዳነገሮም እዩ። እዚ ሕጂ 19 ንሪኦ ዘለና ግን ኣብ ባቢሎን ምስ ወረዱ፣ እቲ መቕጻዕቲ ኣብ ዝባኖም ምስ ተፈጸመ፣ ብነቢያት ነጊርዎም ኣይሰምዑን፣ ነቲ ትንቢት ኣይሰምዕዎን፣ ምኽንያቱ ኣብ ዝባኖም ምስ ተፈጸመ እዩ። ስለዚ ኣብ ሓዲስ ኪዳን ከ እታ ማቴዎስ 3:7 ክሳብ 10 እሞ ነንብባ። ኣነ ዶ ከንብባ መሪጌታ? ሕራይ፣ ሕራይ ማማ ኤልሳቤጥ። ኣሜን። ካብ ፈሪሳውያንን ሰዱቃውያንን ብዙሓት ናብ ጥምቀቱ ክመጹ ምስ ረኣየ ግና ከምዚ በሎም፣ ኣቱም ውሉዳት ማን፣ ካብቲ ዝመጽእ ቁጥዓ ከም እትመልቁ ኸ መን ሓበረኩም? እምበኣርከስ ንንስሓ ዝበቅዕ ፍረ ግበሩ። ብልብኹም ኣብርሃም ኣቦ ኣለና ከም እትብሉ ኣይምሰልኩም። ንኣብርሃምሲ ካብዘን ኣእማን እዚኤን ውሉድ ከተንስኣሉ ንኣምላኽ ከም ዝከኣሎ እብለኩም ኣለኹ። ካብ ሕጂ እኳ ማሕፀ ናብቲ ጉንዲ ኦም ተነቢሩ ኣሎ። እምበኣርሲ ጽቡቕ ፍረ ዘይፈሪ ዘበለ ኩሉ ኦም ይቑረጽ፣ ናብ ሓዊ ድማ ይድርበ። ኣነስ ንንስሓ ብማይ ኣጥምቐኩም ኣለኹ፣ እቲ ድሕረይ ዝመጽእ ግና ካባይ ይሕይል እዩ እሞ፣ ኣነስ ኣሳእኑ ክጸውር እኳ ኣይበቅዕን እየ። ንሱ ብመንፈስ ቅዱስ ብሓውን ከጥምቐኩም እዩ። ዓውዱ ዘጽርየሉ መስአ ኣብ ኢዱ ዘለዎ እዩ። ስርናይ ኣብ ቆፍኡ ክእክብ፣ ነቲ ሓሰር ግና ብዘይጠፍእ ሓዊ ከንድዶ እዩ። እግዚኣብሔር ይባረክ፣ ተመስገን። ኣሜን። ኣሜን። ካብዚ ከም ዝሰውረና እግዚኣብሔር። እንታይ ኢና ክንርኢ? እዚ ብምሳሌ ተገሊጹ ዘሎ፣ ብኸምዚ ሓዊ ዝቃጸል ኣማኒ ወይ ኣማኒት ወይ ህዝቢ ከመይ ዝመሰሉ እዮም? ኣብ መጽሓፍ ቅዱስና፣ ከምዚ ምሳሌ ጥራይ ከይከውን ምእንቲ ኣብ ማቴዎስ 25:30 እሞ ንርአ ዘንብበልና 25:30። 25:30 ማቴዎስ። ኣነ ከንብብ ኣቦና። ሕራይ። ማቴዎስ 25:30። በስመ ኣብ ቅዱስ። ነዚ ዘይጠቅም ባርያ ግና ኣብ ናይ ወጻኢ ጸልማት ደርብይዎ፣ ኣብኡ ብኽያትን ምሕርቃም ኣስናንን ክኸውን እዩ። እግዚኣብሔር ይመስገን። ካብዚ ከም ዝሰውረና ናይዚ ኣበሳ እዚ እንታይ እዩ? ክልተ እየን፣ ክፍኣትን ትህኪትን ማለት እዩ። እቲ በዓል ሓደ መክሊት እዩ ማለት እዩ። እቶም በዓል ሓሙሽተ ወሲዱ ሓሙሽተ ዘርብሐ ሕያዋይን እሙንን ተባሂሉ ናብቲ ዝፈርየሉ ክብሪ ህይወት ተሰጋጊሩ። እቲ በዓል ክልተ፣ ክልተ ምስ ተዋህቦ ንክልተ ኣራቢሑ ኣብ ቅድሚ ጎይትኡ ሞገስ ረኺቡ። እዚ በዓል ሓደ ግን ክልተ እየን ተን ክፍኣትን ትህኪትን እየን ተን ሓጢኣቱ ማለት እዩ። ምኽንያቱ ነቲ ዝሃቦ ወርቂ ኣየርብሐን፣ እንደገና ኸዓ ኣብቲ ክፉእ ብምዃኑ ምስ ጎይቱ እዩ ከምዚ ምዃንካ ፈልጠካ እየ ዝብሎ ማለት እዩ። ስለዚ እቲ ዘይፈሪ ዘበለ ናብ ሓዊ ይድርበ፣ ይነቅጽ፣ ይቑረጽ፣ ናብ ሓዊ ድርበ ይነቅጽ። ሓደ ካብቲ ከምኡ ዝገብር እንታይ እዩ? ትህኪትን ክፍኣትን እዩ። እግዚኣብሔር ይሰውረና። ኣዝዩ ክንጥንቀቐለን ዘለና እየን ማለት እዩ። ትህኪትን ክፍኣትን። ምኽንያቱ፣ ነቲ ንዕኡ ኣግዲፍኩም ተፈልዩ ኣሎ ካብቲ ጉንዲ ወይኒ፣ ነዚ ዘይጠቅም ባርያ ግና ኣብ ናይ ወጻኢ ጸልማት ደርቢዎ፣ ኣብኡ ብኽያትን ምሕርቃምን ኣስናንን ክኸውን እዩ። ብድሕሪኡ ነዚ ሳዕቤን እዚ ዝህልዎ ካብቲ ምዕራፍ ከይወጻና ኣብ 46 መወዳእታ ናይቲ ምዕራፍ እዚኣቶም እወ። እዚኣቶም ናብ ናይ ዘለኣለም ስቓይ፣ ጻድቃን ግና ናብ ናይ ዘለኣለም ህይወት ክኸዱ እዮም። በቃ እዚኣቶም ተባሂሎም ዘለዉ እቶም ሽዱሽተ ቃላት ወንጌል ዝፈጸሙ እዮም ማለት እዩ። እቲ ታሪኽ ከምኡ ኢሉ እዩ ጀሚሩ ዘሎ። 10 ትእዛዛት ኦሪት፣ ሽዱሽተ ቃላት ወንጌል ኢሎም እዮም 16 ትእዛዛት እግዚኣብሔር ኣቐሚጦሞ ዘለዉ። ጠምየ ዘብላዕኹምኒ፣ ጸሚአ ዘስተኹምኒ፣ ጋሻ ኮይነ ዝተቐበልኩምኒ፣ ሓዚነ ዘጸናናዕኹምኒ፣ ተኣሲረ እግዚኣብሔር ይፍታሕኻ ዝበልኩምኒ፣ ኢሉ ናብቲ ናይ ዘለኣለም ህይወት ከም ዘእትዎም፣ እዚኣቶም ናብ ናይ ዘለኣለም ህይወት፣ እቲኣቶም ከኣ ናብ ናይ ዘለኣለም ስቓይ ከም ዝኸዱ። ስለዚ እቲ ጨንፈር ክነድድ እዩ ተባሂሉ ዘሎ ብኣብነት ንዓና ክርዳኣና። ሓደ ገረብ እንተ ቆሪጽካዮ ካብቲ ጉንዱ ከመይ ኢሉ ከም ዝቕምስል፣ ከመይ ኢሉ ከም ዝነቅጽ፣ ካብ ኣምላኽ፣ ብጸሎት፣ ብጾም፣ ብስነ ምግባር፣ ብፈሪሃ እግዚኣብሔር እንተ ተፈሊና ኸኣ ልክዕ እቲ ሳዕቤን ብዝርዳኣና ተግባራዊ ገይሩ እዩ ዝምህረና ዘሎ። ስለ ቃላቱ እግዚኣብሔር ዝተመስገነ ይኹን። ናብ መዝሙር ክንሓልፍ ኢና። ብድሕሪኡ ከምቲ ኩሉ ግዜ፣ ነቐፌታ እንተሎ፣ መእረምታ እንተሎ፣ ሕቶ፣ ተወሳኺ ሓሳባት ክንከይድ ኢና። ቅድሚኡ ግን ካብ ጉባኤ መዝሙር ክንቅበል ኢና። መኣዛ ኣለኹ ኣቦና መርጌታ። ሕራይ መኣዛ ቅዱሳን። ኣሜን። ሕራይ። ይስማዕ ኣለኹ? እወ፣ ስማዕ ኣሎ። ጽቡቕ ይስማዕ ኣሎ። ይስማዕ ኣለኹ? ትስማዕ ኣሎ መኣዛ። ሰምዓኪ ኣለኹ፣ ትስምዕ ኣለኺ፣ ቀጽሊ። ሕራይ፣ ክብሪ ንኣምላኽ። ኣሜን። ብስም ኣቦን ወልድን መንፈስ ቅዱስን ሓደ ኣምላኽ ኣሜን። ዘይትድቅስ ጎይታ ትጉህ ሓላዊና፣ ዘይትድቅስ ጎይታ ትጉህ ሓላዊና፣ ጉባኤና፣ ጉባኤና ሎሚ ባርኸልና፣ ጉባኤና፣ ጉባኤና ሎሚ ባርኸልና። ዘይትድቅስ ጎይታ ትጉህ ሓላዊና፣ ዘይትድቅስ ጎይታ ትጉህ ሓላዊና፣ ጉባኤና ጉባኤና ሎሚ ባርኸልና፣ ጉባኤና ጉባኤና ሎሚ ባርኸልና። ክብሪ ንኣምላኽ ይኹን። ቃለ ሕይወት ይስምዓልና ኣቦና። ኣሜን፣ ኣሜን፣ ኣሜን። ዝማሬ መላእኽቲ የስምዓልና መዓዛ ቅዱሳን ሓብትና። ኣሜን። እቶም ዝሰማዕና ከዓ ዝማሬ መላእኽቲ የስምዓልና። ሕራይ፣ ሓደ ዓብይ ነገር፣ ዘይትድቅስ ጎይታ፣ ዘይትድቅስ ጓሳ፣ ዘይትድቅስ ጓሳ ኣትብል ዘላ እታ መዝሙርና እሞ፣ እስኪ ካበይ እያ መፅያ እታ መዝሙር? ካበይ እያ ምንጫ? ብሓንሳብ ንርኣያ። መዝሙር 121። 121። 121፣ ብጣዕሚ ፅቡቕ። 121። 121 ቁፅሪ 3፣ ኩላ ክነንብባ ኢና፣ ግን ቁፅሪ 3። ንሱ ነእጋረይ ኣየሰናኽልን፣ ሓላዊኻ ኣይታኸስን። ክብሪ ንዝኽሪ ስሙ ይኹን። ሕራይ ኢየሩሳሌም ቃለ ሕይወት የስምዓልና። ኢየሩ፣ ንሱ ንእግርኻ ኣየሰናኽልን፣ ሓላዊኻ ኣይታኸስን። እንሆ እቲ ንዓይ ዝሕሉ ኣይታኸስን ኣይድቅስን እዩ። ብሓቂ ከነስተንትኖ ከለና ሽምና ኣብኡ እንዳእተና ወይ ከዓ ስለ ካልኦት ስለ ስድራ ቤት ክንፅሊ ከለና ከዓ ኣስማቶም እንዳእተና፣ እንሆ እቲ ንእከለ ዝሕሉ፣ ንእከሊት ዝሕሉ፣ ንእከሊት እትሕሉ ኣይትድቅስን ኣይትታኸስን ኢኻ ኢልና ብእምነት ከነማዕቕቦ እዩ። ኣቦና ዳዊት ኣዒንተይ ናብ ኣኽራን ኣልዕል ኣለኹ፣ ረድኤተይ ካበይ ዝመጽእ ኢሉ። በዓል እምባ ሄርሞን ጫፉ እውን ኣይረአን እዩ፣ ኩሉ ግዜ ብገመ ምስ ተኸወለ ኢሉ። ስለዚ ኪኖ እቲ ኩርባታት፣ ኪኖ እቲ እምባታት ግን የዒንተይ ናብ ኣኽራን፣ ናብቲ ዝበረኸ ይጥምት ኣለኹ። ናይቲ ዝበረኸ መወዳእታ ዘይብሉ ዝፋን ኣምላኽ የማዕዱ። ረድኤተይሲ ካብ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ። ብዙሕ ግዜ ንመን እየ ዝነግሮ? መን እዩ ዝረድኣኒ? መን እዩ ዝሕግዘኒ? መን እዩ ዘማኽረኒ ዝብል ሓሳብ መጽኡ። ኣቦና ዳዊት ግን ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ ኢሉ። ገና ወተሃደር ከሎ ካብ ኢድ ሳኦል እንዳሃደመ ከሎ፣ ስድራ ቤቱ ተማሪኾም፣ እቶም ምስኡ ዝነበሩ 400 ሰባት ወተሃደራት ማለት እዩ፣ ብሰንክኻ እዩ ዝኹሉ ጨንቂ ዝወርደና ዘሎ ኢሎም ዳርባ እምኒ ኣልዒሎም ክጭፍጭፍዎ ምስ ደለዩ፣ ዳዊት ግና ብእግዚኣብሔር ኣምላኹ ጸንዐ ዝብል ቃል ኣሎ ማለት እዩ። ንሱ ንእጋረይ ኣየሰናኽልን፣ ንሓላዊኻ ኣይታኸስን፣ እንሆ እቲ ንእስራኤል ዝሕሉ ኣይታኸስን ኣይደቅስን። እግዚኣብሔር ሓላዊኻ እዩ፣ እግዚኣብሔር ኣብ የማነይቲ ኢድካ ጽላልካ እዩ። ጸሓይ ብመዓልቲ ወርሒ እውን ብለይቲ ኣይክወቕዓካን እዩ። እግዚኣብሔር ካብ እከይ ዘበለ ክሕልወካ፣ ንነብስኻ እውን ክሕልዋ እዩ። እግዚኣብሔር ካብ ሕጂ ንዘለኣለም ምውጻእካን ምእታውካን ክባርኽ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሸሞንተ ጥቕስታት እየን ዘለወን። ካብተን ወሓቢ ሓይልታት ምዕራፋት ዝበሃሉ እዮም። ኩሉ ግዜ ንኸምዚ ዝመሰለ ሕጽር ዝበለ ምዕራፋት እንተንቢብና ኸኣ ኣብ ጉዕዞ፣ ኣብቲ መጽሓፍ ክንሕዘሉ ዘይንኽእል፣ ኣብቲ ድኻም ዝስምዓና፣ ኣብቲ በይንና ዝኾንናሉ ዝስምዓና፣ እንሆ ሓላውየይ ኣይታኸስን፣ እቲ ንኣይ ዝሕሉ ኣይድቅስን ኣይታኸስን ኢልና ክንጽሊ ከለና ሓይሊ ይኸውን እዩ እሞ፣ እዚአን ካብተን ዝጽንዓ ዘስተንትነን ብዘይ መጽሓፍ ክንብለን ዘለና እየን እሞ፣ ኩላህና ከነጽንዖ እግዚኣብሔር ይደግፈና። ሕራይ ደጊመ ንመኣዛ ቅዱሳን ሓብትና ዝማሬ መላእኽቲ የስምዓልና፣ ማህሌተ መላእኽቲ የስምዓልና። ኩሎም እቶም ዝሰማዕና ኸኣ ዝማሬ መላእኽቲ የስምዓልና። ናብቲ ኣርእስትና ክንከይድ፣ ግዜ ናይ ጉባኤ ግዜ እዩ። ተወሳኺ ሓሳባት ኣብዚ ዝጸናሕናዮ፣ ከምኡ እውን ሕቶ ርእይቶ እንተሎ ናብቲ እቲ ግዜና ክንጥቀመሉ ግዜ ናይ ጉባኤ እዩ። ኣብ ቁጽሪ 6 ኢና በጺሕና ዘለና። ሕራይ ንጠቐመሉ እቲ ግዜና። ሕቶ ርእይቶ እንተልዩ ብዝጸናሕናዮ ብዝሓለፍናዮ። ብመሪጌታ ኣነስ እንታይ ክሓስብ ጸኒሐ ወይ ኣብ እምሮይ ክትመጸኒ ጸኒሓሲ፣ እዚ ሕጂ ክንመሃሮ ጸናሕና ብግለሰብ ክኸውን ከሎ ርኢና፣ ብሃገር ደረጃ ከም ህዝቢ ድማሲ ብዛዕባ እዛ ኣብ ዜና መዋእል ዘላ ምዕራፍ 7 ንሳ ኣብ እምሮይ ክትመጽእ ጸኒሓ። እዚ ብስመይ ዝተሰምየ ህዝበይ እትብልሲ ኣብዚ እዝነይ ትብለኒ ጸኒሓ እሞ እንተ ንሪኣስ እግዚኣብሔር ነዛ ዝተማሃርናያ ዶ ትመስል ሓቀይ? እወ፣ እግዚኣብሔር መስገን። ኣይ ልብና ደኣ ተሪሩ ኣሎ። ኣብ ክንዲ ናብኡ ንምለስ ናብ ወረ ኢና ተጸሚድና ዘለና እምበሪ እንተተመሊስና ደኣ ብጣዕሚ። ኣርባዕተ ነገር ንሕና ክንገብሮ ዘለና ኣርባዕተ ነገር ኣቐሚጣ ኣላ ማለት እዩ። እወ። ሕራይ፣ 13ን 14ን ክንርእየን እሞ ተወሳኺ ዘድሊ እንተኾይኑ ክንውስኸለን ኢና። ቁሩብ ድቕቕ ኢሉ እሞ ኣፍረይ ኣቢለዮ ኣለኹ። ምናልባት ይረኣየኩም ክህሉ ተስፋ ገብር። ሶሪ። ሸር ኮይኑ ኣሎ ኣይኮነን ኣሎ። ኣይመፀን። ኣነ ከፊተያ ኣለኹ ዶ ከንብብ ዓው ኢለ? ሕራይ ሕራይ፣ እቲ ካልእ ሰብ ክሪኣ ኢለ እየ እምበር ሕራይ። እዋ። ንሰማይ ዝናብ ከይወርድ እንተ ዓጸኽዎ፣ ነንበጣ እውን ንምድሪ ክበልዓ እንተ ኣዘዝክዎ፣ ወይ ኣብ መንጎ ህዝበይ ፌራ እንተ ሰደድኩ፣ እዞም ብስመይ ዝተሰምዩ ህዝበይ ከኣ ትሕት እንተበሉ፣ እንተ ለመኑ፣ ገጸይ እውን እንተ ደለዩ፣ ካብ ክፉእ መንገዶም ድማ እንተ ተመልሱ፣ ሽዑ ኣነ ካብ ሰማይ ክሰምዕ እየ፣ ሓጢኣቶም ከኣ ይቕረ ክብለሎም፣ ምድሮም እውን ክፍውሰሎም እየ። ሕጂ ኸኣ ኣብዛ ቦታ እዚኣ ንዝጽለ ጸሎት ኣዒንተይ ክኸፍታ፣ ኣእዛነይ እውን ጽን ክብላ እየን። ሕጂ ድማ ነዛ ቤት መቕደስ እዚኣ ህዝበይ ንዘለኣለም ኣብኣ ከምልኹኒ ሓርየየን ቀዲሰያን ኣለኹ። ኣነ ኸኣ ኩሉ ግዜ ክሕልዋን ክሓልየላን እየ። እግዚኣብሔር ይመስገን። እዚ ብስመይ እተሰምየ ህዝበይ ሓንቲ እንታይ ትብል ኣላ? ትሕት እንተበለ ትብል ኣላ። ቀዳመይቲ ትሕት እንተበለ፣ ካልኣይቲ ኸኣ እንተለመነ፣ ሳልሰይቲ ገጸይ እውን እንተደለየ፣ ካብ ክፉእ መንገዱ ድማ እንተተመልሰ። ካብ ክፉእ መገዱ ድማ እንተተመልሰ። በቃ እዚአን እተን ንሕና ክንገብረን፣ እዚአን እንተጌርና ንሕና እግዚኣብሔር ኣብ ቃሉ ህያው እዩ። እግዚኣብሔር ኣብ ቃሉ ህያው እዩ። ስለዚ እቲ ብግለሰብ ዝነበረ ብስድራ ቤት ይኸውን፣ እቲ ብስድራ ቤት ዝነበረ ብሃገር ደረጃ ይኸውን፣ እቲ ብሃገር ደረጃ ዝነበረ እውን ብዓለም ደረጃ ብምልእታ ብቤተ ክርስቲያን ምልእታ ይኸውን ማለት እዩ። ምኽንያቱ እቲ ተስፋ ሕጂ ኸኣ ኣብዛ ቦታ እዚኣ ንዝጽለ ጸሎት ኣዒንተይ ክኽፈታ ኣእዛነይ እውን ጽን ክብላ እየን። ሕጂ ድማ ነዛ ቤት እዚኣ ስመይ ንዘለኣለም ኢሉ ማለት ነቲ ሽዑ ግዜ ነቶም ኣብኡ ዝነበሩ ህዝብታት ጥራይ ዘይኮነሲ ኣብ ማእኸል ምድሪ ንዘለኣለም መቕደስ ክገብር እየ ስለ ዝበለ እታ ቃል፣ ሕጂ ድማ ነዛ ቤት እዚኣስ ስመይ ንዘለኣለም ኣብኣ ክኸውን ኣዒንተይን ልበይን ከኣ ኩሉ ግዜ ኣብኣ ክኾና ሓርየያን ቀዲሰያን ኣሎ። ስለዚ ብጣዕሚ ዘድልየና ነገር እዩ። እንተኾነ ልብና ተሪሩ ኣብ ወረ ኣብየላ ቤለው ጥራይ ኢና ተጸሚድና ዘለና እምበር፣ ብትኽክል ንሕና ነዚኣተን እንተ ደኣ ነዘን ኣርባዕተ እዚአን እንተገርናየን፣ እግዚኣብሔር ብቕጽበት ነቲ ዝበሎ ቃል ዝርስዕ ወይ ዝልውጥ ኣምላኽ ኣይኮነን። ቃለ ህይወት የስምዓልና ኤልሳቤጥ ሓብትና። ኣሜን። ንኹልና። እግዚኣብሔር ሰብ ኣለዎ እሞ ኣበሳና ከይረኣየ ናይቶም ለይትን መዓልትን ንዑ ዘስምሩ ጸሎት ሰሚዑ፣ ምህልላ ሰሚዑ፣ እግዚኣብሔር ነዚ ዘሎ ከቢድ እዋን ናብ ራህዋ ክልውጠልና ቅዱስ ፍቓድ ይኹነልና። ሕራይ። ሕራይ፣ ኣብ ዝጸናሕናዮ ምዕራፍ ተወሳኺ ሓሳባት ዘለና? ህይወት የቦና ከመይ ምጽኡ ካልእ ሰብ ተዘየልዩ። ሕራይ። እዛ ናይ ሓፍትና ሕጂ ክትብላ ዝጸንሐት ኤልሳቤጥ ምስኣ ትኸይድ ኮይና፣ ኩሉ ግዜ የንብባ እዛ ናይ ማቴዎስ 24 ካብ 6 ዘላሲ፣ እዚ ሕጂ ዘለናያ ኮይና ትስምዓና። ኣነ እውን ካብ 6 ክጅምራ፣ ካብ መጀመርታ ክጅምራ ጽብቕቲ እያ ኩላ ኣላታ ከይነውሓና። ውግእ ወረ ውግእ ክትሰምዑ ኢኹም፣ ረኣዩ ኣይትሰንብዱ። እዚ ኩሉ ክኸውን ብግዲ እዩ፣ ግናኸ መወዳእታ ገና እዩ። ህዝቢ ናብ ህዝቢ፣ መንግስቲ ናብ መንግስቲ ክለዓል እዩ። ኣብ በቦትኡ ድማ ጥሜትን ፈራን ምንቅጥቃጥን ምድርን ክኸውን እዩ። እዚ ኩሉ ግን መጀመርታ ቅልውላው እዩ። ሽዑ ንመከራ ኣሕሊፎም ክህቡኹም ክቐትልኹምን እዮም። ብዛዕባ ስመይ ከኣ ኣብ ኩሉ ኣህዛብ ጽሉኣት ክትኮኑ ኢኹም። ሽዑ ብዙሓት ክዕንቀፉ፣ ነንሕድሕዶም ኣሕሊፎም ክወሃቡ፣ ነንሕድሕዶም ክጻልኡ እዮም። ብዙሓት ነቢያት ሓሶት ክትንስኡ፣ ንብዙሓት ከስሕቱ እዮም። ዓመጽ ስለ ዝበዝሐ ድማ ናይ ብዙሓት ፍቕሪ ክትዝሕል እያ። እቲ ክሳዕ መወዳእታ ዝዕገስ ግን ክድሕን እዩ። እዚ ወንጌል መንግስቲ ኸኣ ንምስክር ኩሉ ኣህዛብ ኣብ ብዘላ ዓለም ክስበኽ እዩ፣ ሽዑ መወዳእታ ይመጽእ። እዚኣስ ብጣዕሚ እቲ ፍቕሪ ከም ዘድልየና፣ እዚ ኩሉ ወሪዱ ዘሎ ነንሕድሕድና፣ ከምቲ ሓደ መዓልቲ እታ ኣብ ዮሃንስ መጀመርታ ክንጅምር ከለና እኳ ኢልኩም ኣምሂርኩምና ነርኩም፣ እቶም ደቃሉስ ውሉድ ኣምላኽ ኣይኮኑን። እቶም ደቃሉ ክንብል ከለናስ እንታይ እዩ ኢልና ክሓተኩም ከለኹሲ እቲ ክልተ ልቢ። ሕጂ እዚኣ እውን ንሳ እቲ ነንሕድሕድና ዘይምፍቓር፣ እቲ ክልተ ልቢ ሒዝና ምኽያድ ኣብ ዘለናዮ እዋንሲ ኣብዚስ ብጣዕሚ ልክዕ ኣብቲ ግዜ እቲ ከምኡ ነይሩ ኣባና ከዓ ሕጂ ልክዕ ከምኡ ኣብዚ ጽሑፍ ከተንብብ ከለኻስ ንነብር ኣለና ሕጂ ኤግዛክትሊ ኮይና ተሰሚዓትኒ እሞ ንዓ ከዓ ቁርብተይ ትሕጉስና ብረኸት ኣብሉና። እግዚኣብሔር ይመስገን። እቲ ዝኾነ ምስ ነገረ እቲ ክመጽእ ዘለዎን እቲ ክንኮኖ ዘለናን መጥመሪ ናይተን ቃላት እንታይ ኢሉ ዘሎ፣ እቲ ክሳብ መወዳእታ ዝዕገስ ግና ክድሕን እዩ። ክድሕን። ሕጂ ምዕጋስ ማለት እንታይ ማለት እዩ? መወዳእታ ከመዓስ እዩ? ማለት እቲ ጎይታ ዝዓየሉ ወይ እቲ ንዕወተሉ እቲ ጎይታ ዝዓየሉ እዩ። መዓስ ክኸውን እዩ? እንታይ ክኸውን እዩ? ንሱ ኣይፍለጥን ኢሉና ኣሎ። ግን እታ ተስፋ ግን ድሕነት ከም ዘሎ፣ እታ ድሕነት ከዓ ብትዕግስቲ ምዃና፣ እታ ድሕነት ብትዕግስቲ ምዃና፣ እቲ ትዕግስቲ ማለት ከዓ ንነብስኹም ብትዕግስትኹም ከተጥርይዋ ኢኹም ኢሉ ኣሎ። እቲ ክሳብ መጨረሻ ዝዕገስ ግና ክድሕን እዩ። ኣብቲ የላቤለው ዝበዝሓሉ፣ ግልብጥብጥ ዝበዝሓሉ ነገር ናብኡ እንዳተጸበኻ፣ ቃሉ እንዳረኣኻ፣ ከምቲ ቃሉ ዝብሎ፣ እቲ ቃል ኣብቲ ከምዚ ዝመሰለ እዋን እንዳኸደ ምስ ከደ ብዙሕ ዝኣዘዘና ነገር ኣሎ ማለት እዩ። ኣስተውዕሉ እምበር ኣይትሰንብዱ። ጉያኹም ብሰናብቲ ወይ ብክረምቲ ከይከውን፣ ንቕሑን ጸልዩን፣ ደቂስኩም ከለኹም ከይረኽበኩም። ኣብ በረኻ ኣሎ እንተበልኹም ንበረኻ ኣይትኺዱ፣ ኣብ ገዛ ኣሎ እንተበልኹም እውን ንገዛ ኣይትእተዉ። እተን ግበሩን ኣይትግበሩን ዝበለና ኣብታ ምዕራፍ እንድሕር ከም ዘለወን ኣዋጺእናየን እንታይ ክንገብር ከም ዘለና፣ መጀመርያ ኣይትሰንብዱ፣ ክኸውን ብግዲ እዩ። ክኸውን ብግዲ እዩ፣ ኣይትሰንብዱ ኢሉ ኣሎ። እተን ግበርወን ዝተባሃልና በይነን ነቐምጠን፣ እተን ኣይትግበርወን ዝተባሃልና ኸዓ በይነን ነቐምጠን ማለት እዩ። ነተን ኣይትግበርወን ዝተባህላ ተሓሪመየን ደለኹ። ነተን ግበርወን ዝተባህላኸን ገብረን ደለኹ። ኣብነት ተዓገሱ ይብል ኣሎ፣ ይዕገስ ደለኹ። ኣይትሰንብዱ ኢሉ፣ ኣይትሰንብዱ ኢሉ፣ ይስንብድ ደለኹ። ጉያኹም ብኽረምቲ ከይከውን ጸልዩ ኢሉ፣ ምህዳንኩም ብኽረምቲ ከይከውን። ነተን ዝብላ ዘለዋ ነውፀን። ብትኽክል ኣብ ዘበናት ኩሉ ንክስቶ ዘበን እዩ፣ ንክንድዚ ዓመተ ምህረት እዩ፣ ንበዓል ክስቶ እዩ ዝምልከት ከይበልና፣ ኩሉ እቲ ኩነታት ምስ ህይወትና እናነጻጸርና ኢና ንሪኦ እሞ፣ እታ ዘይትታኸስ ጎይታ ትጉህ ሓላዊና ትብል እያ። ናብቲኣ እግዚኣብሔር ጓሳ እዩ ኣብ ዝብል ምስ በልና፣ እስኪ ብሃገር ደረጃ ኸ ኢልና ኤልሳቤጥ ሓብትና ዘምጸታ ናብታ ናይ ካልኣይ ዜና መዋእል ከይድና፣ ብኡ ኣቢልና ኸዓ ናብ ማቴዎስ 24 መጺና ኣለና። ስለዚ ናበይ ኢና ክንምለስ? ናብታ ኣርእስትና ኢና ክንምለስ ማለት እዩ። እንታይ እያ ትብል ንሳ? ኣባይ ጽንዑ፣ ኣነ እውን ኣባኻትኩም ክጸንዕ እየ። ጨንፈር ኣብ ጉንዲ ወይኒ እንተ ዘይጸንዐ፣ ካብ ገዛእ ርእሱ ክፈሪ ኣይክእልን እዩ። ኣባይ እንተጸናዕኹም፣ ኣባይ እንተጸናዕኹም፣ እትድልይዎ ዘበለ ኩሉ ትልምኑ እሞ ይኾነልኩም ኢሉ፣ እታ ተስፋ ምስታ ኣርእስትና እናተሓሓዝናያ፣ ምስ ህይወትና እናተሓሓዝና ኢና ንኸይድ ማለት እዩ። ተስፋ ኣሎ። እወ፣ ኣብዚ ጸበባ እዚ፣ ኣብቲ ዝኸፍአ እዋን ተስፋ ኣሎ። ምኽንያቱ እቲ ክሳብ መወዳእታ ዝድሕን፣ ዝዕገስ እንታይ ክኸውን እዩ? ክድሕን እዩ። እቲ ኣባይ ዝጸንዕ ክፈሪ እዩ። እቲ ኣባይ ዝጸንዕ፣ ኣባይ እንተጸናዕኹም እትደልይዎ ዘበለ ኩሉ ትልምኑ እሞ ይኾነልኩም ኢሉ። ሰላም ደሊኹም፣ ዕረፍቲ ደሊኹም፣ በረኸት ደሊኹም፣ ህይወት ደሊኹም፣ ኩሉ እቲ ሰናይ ነገር ክሂበኩም እየ ኢሉስ ቃል ኣትይልና ኣሎ። ምስታ ኣርእስትና እንተተሓሒዝናያ ማለት እዩ። ቃለ ህይወት የስምዓልና። ቃለ ህይወት የስምዓልና ኣቦና። Thank you. ኣሜን፣ ኣሜን። ሕራይ ኣብዚ ርእስትና ዘለና ሕቶ፣ ርእይቶ? ብጣዕሚ ምዕራፍ ሕራይ። ይቕሬታ፣ ኮሊፈኩም። ቀጽሊ፣ ቀጽሊ፣ ደሓን ነይ ኤልሳቤጥ። ስለ ፍረ ናይ ወይኒ ክሓስብ ከለኹሲ፣ ስጋዕ ክንዲ ምንታይ ዓቢ ነገር ምዃኑ፣ ዓለማዊ ትርጉሙን መንፈሳዊ ትርጉሙን ከስተንትኖ ከለኹስ፣ ሞት ናይ ናቡተ ይዝከረኒ። ናቡተ ሕጂ እቲ ግራቱስ ወይኒ ዘፍሪ ስለ ዝነበረ እዩ ኣክኣብ ሓጺዎ ወይ ብሂግዎ ናቱ ክኸውን እሞ፣ ስጋዕ ናብ ሞት ናይ ናቡተ በጺሑ። ስለዚ ኩሉ ግዜ ነቲ ጽቡቕ ነገር ክንደይ መስዋእቲ ከም ንኸፍለሉ፣ እቲ መስዋእቲ ከዓ ስጋዕ ናይ ህይወት ክኸውን ከም ዝኽእልሲ፣ ኣብዚ ታሪኽ ናይ መጽሓፍ ቅዱስ ኩሉ ግዜ ክንሪኦ ከለናስ፣ ኣነ ዕጅብ ይብለኒ፣ በቃ ይገርመኒ። ስለዚስ ጎይታ ከማን ነቲ ብወይኒ ዝመሰሎ ደሙ ክህበና ከሎስ፣ እንታይ ዓይነት መስዋእቲ ከፊሉ እዩ ሂቡና? ናብ ከምኡ ይበጽሕ እሞ ይገርመኒ። ስለዚስ እዚ ትምህርቲ ናይ ወይኒ ሎማዓንቲ ዝተዋሃብናዮስ ብዙሕ ነገር ክምህረና ይኽእል፣ ብዙሕ ነገር ከተሓሳስበና ኣብ ህይወትና ይኽእል እሞ፣ ስለ ርእይቶ እየ ክህብ ደልየ እምበር፣ ካብቲ ዝተባህለ ንእሽተይ ወሲኸ ማለት ኣይኮነን። ግን እቲ ንዓይ ዝገረመኒ፣ እቲ ኣብ ውሽጠይ ዝተሰወጠንስ፣ እቲ ወይኒ ክበሃል ከሎስ ክንደይ ዓቢ ትርጉም እዩ ዘለዎ። ክንደይ ከቢድ እዩ። እንታይ ዓይነት መስዋእቲ፣ መስዋእቲ ናይ ናቡቴ ክንሪኦ ከለና ምእንቲ ግራት ናይ ወይኑ ኢሉ ክመውት ከሎ እሞ ክስዋእ ከሎ ጎይታ ከዓ ንዓና ንኽህበና እቲ ወይኒ ንኽህበና ወይ ናቱ ናይቲ ጨንፈር ኣካል ንክንከውን ዝኸፈሎ መስዋእቲ ክሓስቦ ከለኹስ ብጣዕሚ እዩ ሳሽ ምገብረኒ። የቐንየለይ ሰማዕኹምኒ። እግዚኣብሔር ይመስገን። እግዚኣብሔር ልብኻ ሃበኒ ክብል ከሎ እግዚኣብሔር ቤት መቕደሱ ምእንቲ ክኸውን፣ ናይ መንፈስ ቅዱስ ቤት መቕደሱ ምእንቲ ክኸውን እዩ እግዚኣብሔር ልብኻ ሃበኒ ዝብል። ሰይጣን ልብኻ ሃበኒ ክብል ከሎ ግን፣ ሰይጣን ልብና ክደሊ ከሎ ግን እንታይ እዩ ዝገብሮ? መጉሓፍ ግናይ ንክገብሮ እዩ ማለት እዩ። ኣብዛ ሓብትና ኤልሳቤጥ ዝጠቐሰታ ነቲ ኣታኽልቲ ወይኒ ናይ ናቦት ኣብ ክንዲ ኣታኽልቲ ወይኒ ዝገብሮ እንታይ እዩ ደልይዎ? ኣታኽልቲ ሓምሊ ክኾነኒ እዩ ዝብሎ። እታ ቃል ከማይ እያ ትብል። ኣብ ቁፅሪ 2 ኣክኣብ ድማ ንናቦት እዚ ኣታኽልቲ ወይንኻ ንሱ ኣብ ጥቓ ቤተይ እሞ ኣታኽልቲ ሓምሊ ክኾነንስ ሃበኒ። ኣታኽልቲ ወይኒ እንድሕር ነይሩ ስለምንታይ ኣታኽልቲ ወይኒ ዘይገበሮ? እንታይ ኮይኑ ተኽሊ ወይኒ ክገብሮ ዘይደለየ? ስለዚ እግዚኣብሔር ኩለንትናና፣ ግዜና፣ ጉልበትና፣ ህይወትና ክደሊ ከሎ ንቅድስና ንበረኸት እዩ ዝደልዮ። ሰይጣን ግን መጉሓፍ ግናይ እዩ ዝገብሮ። ሓንቲ ካብ ገንዘቡ ሓንቲ ሓሶት ተቐቢልና ንፅባሒቱ ስርቂ፣ ንፅባሒቱ ክፍኣት፣ ንፅባሒቱ ጥልመት፣ ንፅባሒቱ እንዳትገበረ መጉሓፍ ግናይ እዩ ዝገብሮ። ስለዚ ኣክኣብ ነቲ ናይ ቦታ ኣታኽልቲ ዝነበረ እንታይ ክገብሮ ደልዩ? ኣታኽልቲ ሓምሊ ክገብሮ ደልዩ ማለት ዘይጠቅም ነገር። በቃ እቲ እንዳ ናቦት ዝምክሕሉ ርስቶም እንታይ ክገብሮ ደልዩ? ርስቲ ከም ዘይብሉ፣ ዝጠቅም ርስቲ ግልቲ ከም ዘይኮነ ካብኡ ኣግዲፉ። ግን እግዚኣብሔር ይመስገን እቲ ታኽልቲ ወይነይሲ ነታኽልቲ ሓምሊ እዚ ምግባር ካባይ የርሕቆ እዩ። ናቦት ብርስቱ ኦርዮ ብሰበይቱ ኢላ ቅድስቲ ቤተ ክርስቲያን ናይ ሰማዕትነት ጸጋ እያ ሂባቶ ዘላ ንናቡቴ ወይ ንናቦት ማለት እዩ። ስለዚ ዓቢ ምስጢር እዩ። ኤልሳቤጥ ሓብትና ብጣዕሚ ዓቢ ምስጢር እዩ። ቃል ህይወት የስምዓልና። ብጣዕሚ ጥዑም። ኣሜን። ምናልባት ዘይረኣየና እንተሊ ወይ መፅሓፍ ዘይሓዝና እንተሊና ቀዳማይ ነገስት ምዕራፍ 1 ካብ 1 ጀሚሩ እዩ ዘሎ እቲ ብዛዕባ ናይ ናቦትን ናይ ኣክኣብን ብዛዕባ እቲ ነታኽልቲ ወይኑ ክብል ነቲ ብሰማዕትነት ከም ዝሓለፈ እቲ ታኽልቲ ወይኒ ከዓ ከም ዘይተወርሰ እንዳ ኣክኣብ ይትረፍ ዶ ርስቲ ናይ እንዳ ናቡቴ ክወርሱስ ርስቶም ክዕቅቡ ናይ ከኣሉን። ምክንያቱ ደቂ ኣክኣብ 70 ደቂ ኣክኣብ ብሓንቲ መዓልቲ እዮም ኣብ ሓንቲ ከውሒ ተሓሪዶም። ካብዚ ከም ዝሰውረና እግዚኣብሔር። ሕራይ ቁሩብ ደቃይቕ ኣለዋና። ሕቶ ርእይቶ እንተሊና ብዝፀናሕናዮ ወላ ብዝሓለፍናዮ ብኣምሆይ። ሕራይ ኣብታ ዓባይ ተስፋ ኢና ጠጠው ኢልና ዘለና። ቁፅሪ 7 ትደልይዎ ዘበለ ኩሉስ ክኾነልኩም እዩ ትብል እያ ማለት እዩ። ናይ ቀዳምነት ቀዳምነት ግን ኣለዋ። ኣባይ እንተጸናዕኹም፣ ኣባይ እንተጸናዕኹም እያ ትብል ቁፅሪ 7። ቃለይ እውን ኣባኻትኩም እንተሓደረ። ምክንያቱ ዝምንጥሉ መንጠልቲ ተዃሉ ኣለዉ። ኣባና ከይሓድር ነቲ ቃል ዝምንጥሉ መብራህቲ ክጠፍእን ጸልማት ክመጽእን ሓደ እዩ። ኣባይ እንተጸናዕኹም ቃለይ እውን ኣባኻትኩም እንተሓደረ፣ እንተንበብኩሞ፣ እንተጸሓፍኩሞ፣ እንተሰበኽኩሞ፣ እንተመሃርኩሞ፣ እንተዜምኩሞ ኣይኮነን ዝብል ዘሎ። ቃለይ እውን ኣባኻትኩም እንተሓደረ፣ ከምታ ዘላታ ጌርና ኢና ንርዳእ። ነቲ ቃል ምንባብን ነቲ ቃል ምስባኽን ነቲ ቃል ምምሃርን ነቲ ቃል ምምዝማርን ነቲ ቃል ኣብ ልብኻ ቦታ ሂብካ ምቕማጥ ምስፋርን ምሕዳርን በበይኑ እዩ እቲ ርእስቲ ማለት እዩ። ኣባይ እንተጸናዕኹም ቃለይ እውን ኣባኻትኩም እንተሓደረ እትደልይዎ ዘበለ ትልምኑ እሞ ይኾነልኩም። ኣሜን። ካብዚ ዝዓቢ ተስፋ፣ ካብዚ ዝዓቢ ጸጋ የለን። ቀጽሉ። ኣብዚ ጽሑፍ እሞ ሴንት ሲሪል ዝበሎ እዩ ሲ፣ ኣምላኽ ተኻልን ኣስታይን ማይን ካብ ኮነ፣ ኣምላኽ ነቲ ተኻልን ኣስታይን ማይን ካብ ኮነ፣ እቲ ተኽሉ ሰናይ ፍረ ክፈሪ ግዴትኡ እዩ ይብል። ንሕና እውን ከምኡ እቲ ጸጋ ኣምላኽ ዝተዋሃበና ክንዕቅቦን ክንቅበሎን ይግብኣና። ነጻ ስለ ዝኾነ ኣይንንዓቆ። ብኣንጻሩ ተቐበሎን ኣኽብሮን። እዚ ኸዓ ሴንት ሲሪል ኦፍ ጀሩሳሌም እዩ ዝብሎ። ስለዚ ሲ እቲ ጸጋ ንኹላትና ተዋሂቡና ኣሎ እሞ ጸጋና ፈሊጥና ሲ ክንዕቅቦ ይግብኣና እዩ ዝብል ዘሎ። ንዓ እንታይ ሼር ክገብር ደልየ? ሕራይ ካብቶም ቅዱሳን ኣቦታት ቅዱስ ሳዊሮስ ናይ ኢየሩሳሌም ብዛዕባ እዚ ዘለናዮ ምዕራፍ ዝበሎ እዮም መምህር ተኽሉ ክገልጹልና ጸኒሖም እሞ ምእንቲ ክንሕዛ ምእንቲ ካልኣይ ሓንቲ ግዜ ክደግሙልና ንመምህር ተኽሉ ክምሕጸኖም እየ። ሓንቲ ግዜ ክደግሙልና ቅዱስ ሳዊሮስ ናይ ኢየሩሳሌም ካብ ዝበሎ ብዛዕባ እዚ ኣታኽልቲ ወይኒ እንታይ ክንከውን ከም ዘለና፣ መምህር ተኽሉ ድገሙልና ሓንሳብ። ኣምላኽ ተኻልን ኣስታይን ማይ ካብ ኮነ እቲ ተኽሉ ወይ ከዓ እቲ ተኽሊ ሰናይ ፍረ ክፈሪ ግዴትኡ እዩ ይብል። ንሕና እውን ከምኡ እቲ ጸጋ ኣምላኽ ዝተዋሃበና ክንቅበሎን እወ፣ ቀጽሉ መምህር። ክንቅበሎን ይግብኣና፣ ክንቅበሎ ይግብኣና። ነጻ ስለ ዝኾነ ኣይንንዓቆ፣ ብኣንጻሩ ተቐበሎን ኣኽብሮን ይብል። እግዚኣብሔር ይመስገን። እቶም ኣቦታት ቅድስት ቤተክርስትያን ዝበሃሉ ከመይ ዝበሉ ምዃኖም ርኢና። እቲ እግዚኣብሔር ዝሃቦም ጸጋ ኸዓ በቲ ንሳቶም ዝተርጎምዎ፣ ንሳቶም ዝገለጸሎም መንፈስ ቅዱስ እዩ እቲ ምስጢራት ቤተክርስትያን እምበር ከምዚ እዩ ዝርዳእኒ፣ ከምዚ እዩ ዝመስለኒ፣ ከምዚ ኢላ ቤተክርስትያን ብሃበ ተፈቅደ ኣይትትርጉሞን እያ። ስለዚ ቅዱስ ሳዊሮስ ናይ ኢየሩሳሌም ተኻሊኡ እግዚኣብሔር ካብ ኮነ፣ ከምቲ መምህር እግዚኣብሔር ተኻሊኡ እግዚኣብሔር ካብ ኮነ፣ ሰናይ ክፈሪ፣ ፍረ ክፈሪ ብግድን እዩ። ስለዚ ተቐበሎን እንታይ ግበሮን? ተቐበሎን ክንቅበሎን ክንዕቅቦን ይግብኣና። ክንቅበሎን ክንዕቅቦን ይግብኣና። ብኣንጻሩ ኸዓ ክንንዕቆ ከም ዘይብልና፣ ምኽንያቱ ንብረት ኣምላኽ እዩ እሞ እግዚኣብሔር ይደግፈና። ናይ ቃለ ምዕዳን ግዜና፣ ናይ ጸሎትን ግዜና ንቐርብ ኣሎ። ኣቦና ኣበይ ቀሺ ወልደ ትንሳኤ ቃለ ምዕዳን ሂቦም ብጸሎት ክዓጽውልና ናብዛ ኣውደ ምህረት ነቦና ኣበይ ቀሺ ወልደ ትንሳኤ ብኽብሪ እዕድም። ሓራይ ከመይ ውዒልኩም? ከመይ ኣምሲኹም? ኩልኹም ኣቦታትን ኣዴታትን ኣሕዋትን ኣሓትን ሰላም እግዚኣብሔር ንዓኻትኩም ኣብ ዘዘለኹሞ ይኹን። ስለዚ ዝሃበና ግዜን ኩሉ እግዚኣብሔር ምስጋና ይብጻሓዮ። ኣቦና ኣቦይ መርጌታ ቃለ ህይወት የስምዓልና። እቶም ኩልኹም ኣሕዋትን ኣሓትን ብመዝሙር ብጥቕስታት ሓሳብ ምሃብ ሓቢርኩምና ዘምሰኹም ድማ ዘመን ኣገልግለትኩም ይባርኽ። ነዛ ሓወና መምህር ተኽሉ፣ ቅዱስ ሳዊሮስ ናይ ቤተ ክርስቲያንና ዝተዛረቦ ንዓኣ ትድግፍ ወይ ድማ ንዓ ትመሳሰል እየ ንእሽተይ ጥቕሲ ክጠቅስ ደልየ። ኣብ ትንቢት ሆሴዕ ምዕራፍ 10 ቁጽሪ 1፣ እስራኤል ብዙሕ ዝጨናፍሩን ብዙሕ ፍረ ዝፈርን ወይኒ እዩ። ከም መጠን ምብዛሕ ፍሪኡ መሰውኢታት ኣብዝሐ፣ ከም መጠን ምጽባቕ ሃገሩ ሓወልትታት ኣጸበቐ። እስራኤል እንታይ? ብዙሕ ዝጨናፍሩን ብዙሕ ፍረ ዝፈሪ ወይኒ እዩ። ጨንፈር ከም ዘለዎ፣ ጨንፈር ጥራሕ ዘይኮነ ድማ እቲ ጨንፈር እውን ብዙሕ ወይኒ ከም ዝፈረየ እዩ እቲ ቃል ዝምስክር ወይ ድማ ዝዛረብ ዘሎ። ግን ከምቲ ክንቅበሎን ክንዕቅቦን ኣሎና ነቲ እተዋህበና ዝበለና ቅዱስ ሳዊሮስ፣ እቶም ብዙሕ ዝጨናፍሮምን ብዙሕ ፍረ ወይኒ ዝፈረዩ እስራኤል ግን ከም መጠን እቲ ብዙሕ ምፍራዮም ድማ እንታይ ኮኑ? መሰውኢታት ኣብዝሑ። እቲ መሰውኢታት እንታይ እዩ? መሰውኢታት ጣኦት፣ ጣኦታት ዝምለኽሉ፣ እግዚኣብሔር ዘይከብረሉ፣ እቲ ንእግዚኣብሔር ክቐርብ ዝግብኦ መስዋእትታት ንእግዚኣብሔር ዘይከብረሉን ወይ ድማ ንኻልእ ኣማልኽትን ድማ ኮይኑ፣ ከም መጠን ምጽባቕ ሃገሩ ድማ እንታይ ገበረ? ሓወልትታት ድማ ኣጸበቐ። ናብ መን እየን ክጥቕለላ? ነቲ ዝፈራናዮ እንተ ዘይዓቂብናዮ፣ እንተ ዘይሓሊናዮ፣ ናብ ምንታይ እዩ ዝወስደና? ናብ ከብዚ ንሰምዖ ዘለና፣ ናብ መሰውኢታት ምብዛሕን ናብ ሓወልትታት ምጽባቕን እዩ። እሞ ኣምላኽና ፈርየ እንድየ ጠጢዐ እንድየ ኢልና ስቕ ዘይኮነ፣ ነቲ ዝፈረናዮን ነቲ ዝጠጣዕናዮን ክንዕቅቦን ክንሕልዎን ከነኽብሮን እዩ። ፈሪና መሰውኢታት ነብዝሕ ተኾይንና፣ ፈሪና ድማ ሓወልትታት ነጸብቕ እንተ ደኣ ኮይንና፣ ካብቶም ዘይፈረዩ እንታይ ፍልልይ ኣለና? ዋላ ሓንቲ ፍልልይ የብልናን። እሞ ከምቲ ዝፈረናዮ፣ ከምቲ ዝጠጣዕናዮ ተቐቢልና ክንዕቅቦን ከነኽብሮን ክንነብረሉን እግዚኣብሔር ይሓግዘና። ምኽንያቱ ኣመንቲ እናመሰለና፣ ኩሉ ሰናይ ግብሪ ንገብር እናመሰለና፣ ኣብ መሰውኢታት፣ ኣብ ሓወልትታት፣ ምናልባት ኣብ ጎቦ እተሰቕለ ሓወልቲ ወይ ድማ ኣብ ጎቦ ዝግበር መሰውኢታት ተደይኮነ፣ ኣብ ልብና ግን ዝተፈላለየ ሓወልቲ፣ ዝተፈላለየ መሰውኢታት ከይህሉ እንታይ ክንገብር ግባኣና? ውሽጥና ክንፍትሽ፣ ውሽጥና ከነለሊ እግዚኣብሔር ይሓግዘና። ነቲ ዝፈረናዮ እንተ ዓቂብናዮ፣ ነቲ እተቐበልናዮ እንተ ኣኽቢርናዮ፣ ውሽጥና እንታይ እዩ ዘሎ ማለት እዩ? እግዚኣብሔር ዝኸብረሉ፣ እግዚኣብሔር ዝሕጎሰሉ እዩ ዘሎ እሞ፣ እስራኤል ብዙሕ ይቕረታ፣ እስራኤል ብዙሕ ዝጨናፍሩን ብዙሕ ፍረ ዝፈርን ወይኒ እዩ። ከም መጠን ምብዛሕ ፍሪኡ መሰውኢታት ኣብዝሐ፣ ከም መጠን ምጽባቕ ሃገሩ ድማ ሓወልትታት ኣጸበቐ። እቲ ብዙሕ ዝፈረናዮን እቲ ብዙሕ ዝጠጣዕናዮን ናብ ካልእ ነገር፣ ናብ ሓወልትታት፣ ናብ ካልእ መሰውኢታት ከይከውን እግዚኣብሔር ንኹልና ይሓግዘና። ስለ ኩሉ እግዚኣብሔር ምስጋና ይብጽሓዮ። ተማሃርናዮ እግዚኣብሔር ኣብ ኣእምሮና ኣሕዲሩ ከም ቃሉ ክንነብር፣ ከም ቃሉ ክንፈሪ፣ ፈሪና ድማ ክሳዕ ብህይወት ዘለና ንኽብሪ ኣምላኽ ደው ክንብል ድማ እግዚኣብሔር ንዓይ ንዓኹም ይሓግዘና። ስለ ቃሉ እግዚኣብሔር ምስጋና ይብጽሓዮ። ደጊመ ነቦና ቃለ ህይወት የስምዓልና እሞ ብጸሎት ክንዓጹ ኩልና ሓንሳብ ንጸሎት ሓፍ ንበል። ምእንቲ ሰላም ዝጽለ ጸሎት። ከም ብሓድሽ ኩልን ዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምእንተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እቲ እግዚኣብሔር ንልምነካን ማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኹሎም መራሕትን ሰበ ስልጣንን ብቅዱስ ስምካ ሰላም ሃቦም። ኣብ ዙርያና ንዘለዉ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትና ብኹሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰካና፣ ነታ ዝሃብካና ሰዓትን መዓልትን ድማ ኣብ ቤትካ ኣብ ኣባይትና ኮይንና ብጸሎት ጀሚርና ቃልካ ክንመሃር ቃልካ ክንሰንቕ ነዚ ዕድል እዚ ስለ ዝኸፈትካልና ክብርን ምስጋናን ንዓኻ ይኹን። ቃልካ ዝፈሪ፣ ዝጥጥዕ፣ ዝሐዊ፣ ዘጥዒ፣ ዝቕድስ፣ ዘንጽህ እሞ ንቃልካ ከም ቃልካ ተቐቢልና ድማ ክንፈርየሉ፣ ክንበዝሓሉ፣ ክንጥጥዓሉ፣ ክንቅደሰሉ፣ ክንባረኸሉ ድማ እስኻ ሓግዘና። ቅዱስ እግዚኣብሔር ኣምላኽና፣ ብምስማዕ ጥራሕ ጽድቂ የለን። ክንዲ እዚ ዘመን እዚ ምስማዕ ዝበዝሓሉ ዘመን ዋላ ሓደ የለን። ሰማዕቲ ጥራሕ ከይንኸውን፣ ነቲ ንሰምዖ ቃልካ፣ ነቲ እተመሃርናዮ ቃልካ ክንነብረሉ፣ ክንፈርየሉ፣ ኣብ ቅድሜኻ ድማ ጸኒዕና ደው ክንብለሉ ንስኻ ሓግዘና። ነዚ ከምዚ ንሕና ረኺብናዮ ዘለና ዘይረኸቡ ድማ ዝመሃሩሉ ግዜን ሰዓትን ዝምህርዎም ኣቦታትን ክትበልና ድማ ንልምነካ። ነቶም ዝሃብካና ድማ ንኽብርኻ ክንጥቀመሉ እስኻ ርድኣና። ቅዱስ እግዚኣብሔር ኣምላኽና፣ ሰላም ኣውዒልካና ኢኻ ነመስግነካ፣ ሰላም ድማ ኣሕድረና። እዚ ብሃገርናን ከባቢናን ዘሎ መመሊሹ ዘሻቕለና ዘሎ፣ መመሊሹ ድማ ህይወት ሰብ ዝበልዕ ዘሎ፣ ይኸፍእ እምበር ይጽብቕ የለን፣ ይጸልመት እምበር ይበርህ የለን፣ ይሓስም እምበር ይጥዕም የለን እሞ፣ ኩሉ ነገር እግዚኣብሔር ኣምላኽና ንስኻ ቀይረልና። ከም ምሕረትካ እምበር ከም በደልና ኣይትኺደና። ይኣክል በለና። ነቶም ብኹሉ ወገን ደሞም ዝፈሰሰ፣ ህይወቶም ዝሓለፈ ናይ ነፍሲ ዕረፍቲ ሃበልና። ኣካሎም ጎዲሉ ፈውሲ ስኢኖም ኣብ ስቓይ ንዘለዉ ድማ ስባሮም ጸግን፣ ሕማሞም ፈውስ፣ ቁስሎም ዘንን እግዚኣብሔር ኣምላኽና። ነቶም ቤት ስኢኖም ፋሕ ኢሎም ተበቲኖም ዘለዉ ድማ ጽላል ኩኖም፣ ቤት ኩኖም። ነቶም ድራር ዕለት ስኢኖም ንደቆም መንስዒ ኩባያ ማይ ቁራስ እንጀራ ስኢኖም ዘለዉ ድማ ኣምላኽ ኢኻ እሞ ኢድካ ይርግሓሎም። ንዓና ንዘለና ድማ ኣመስገንቲ ግበረና። በቲ ዘለና ተሓጎስቲ መማሰውቲ ግበረና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ነብሲ ኣዴና፣ ነብሲ ባርያኻ ሃረገ ወይኒ ናይ ነብሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ኩሎም ሓሚሞም ዘለዉ ብጸሎት ዘክሩና ዝበሉና፣ ንስኻ ኣስማቶም ትፈልጦም ኢኻ እሞ ስለ ኩሎም ሕሙማት ንልምነካ ኣለና። ፈውሰ ምሕረትካ ለኣኸሎም። ኣብ ሓዘን ዘለዉ ሓዘኖም ኣጸናንዕ። ተጨኒቖም ዘለዉ ድማ ኣርህወሎም። ብስጋ ብነፍሲ እተኣስሩ ፍትሓዮም። ፋሕ ዝበሉ ድማ ኣክቦም። ዝወለድናዮም ኩሎም ድማ ባርኸልና። ንዓኻ ዝኾኑ ግበረልና። ምሳኻ ጀሚሮም ምሳኻ ዝውድኡ ውሉድ ግበረልና። ፊሮም ዘለዉ ደሓን የእትወልና። ገሾም ዘለዉ ድማ ደሓን ምለሰልና። ሰላም ኣሕዲርካ ናይ ጽባሕ ሰባት ግበረና። ነናብ ንኸዶ ድማ ብደሓን ሰላም ኣእትወና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥሩራን አዕሩግ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኵሉ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ክልተ ሓበሬታ ኣለዋኒ። ዝሓለፈ ረቡዕ ኦንላይን ኣይነበረን፣ ይቕረታ። ነቲ ኦንላይን ከይወላዕና ረሲዕናዮ። መወዳእታ ተረኣናዮ ግን ላይቭ ከም ዘየለኹም ርኢና እሞ ይቕረታ። ግን ቅድሚ ሕጂ ድምፂ እንተተሓተ፣ ድምፂ እንተጠፍአ ትፅሕፉልና፣ ትድውሉልና ነርኩም። ረቡዕ ግን የለን፣ ደሓን ዲኹም ኢሉ እውን ዝፀሓፈ ወይ ድማ ዝደወለ የለን እሞ፣ ሰሉስ፣ ረቡዕ፣ ዓርቢ ዘየለ እንተኾይኑ ኣቐዲምና ኢና ንሕብረኩም። ምህላው እንተ ደኣ ፈሊጥና ግን ከተዘኻኽሩና፣ ካብ ሓደ ስለ ዘይረኸብና ኢና ዘይወላዕናዮ፣ ንሕና ምስ ረሲዕናዮ። ዕርፍቲ ወሲድና ግዲ ኢልኩም ኮንኩም ንስኻትኩም ኣየዘኻኸርኩምናን እሞ ከምቲ ቅድሚ ሕጂ ዋላ ድምፂ ተተባላሸወ ድዩ ወይ ዝኾነ ነገር ትሕብሩና። እንተ ደኣ ከምዚ ናይ ትማሊ ረቡዕ ዘይነበረ ተኮይኑ ድማ ብቴክስት ይኹን ብምድዋል ክትሕብሩና ሓደራ። ብምርሳዕና ግን ይቕረታ ንብል። ከምኡ እውን ካልኣይ እዚ መደብ ንገብሮ ንጸሎት፣ ቃሉ ንምምሃር፣ ስርዓት ቤተ ክርስቲያን ድማ ንምፍላጥ ስለ ዝኾነ፣ እዛ መደብ ናይ ሰዓት 6 ጸሎት ንገብራ ኣብ ገዛና ክንገብራ ከለና ወይ ኣብ ዝኾነ ቦታ ኮይንና በስመ ኣብ ኢልና ምስ ጀመርና ነቲ ኣብ መንጎ በብሓደ ዘሎ ጸሎት መዝሙር 130 በስመ ኣብ ኢልና፣ መዝሙር 132 በስመ ኣብ ኢልና፣ ንኹሉ በስመ ኣብ እንዳበልና ዲና ነብሎ? ኣይኮናን። ሓንሳእ በስመ ኣብ ኢልና ምስ ጀመርና ብኣያ ትውዳእ እሞ ሓንሳብ እቲ ካህን ድማ በስመ ኣብ ኢሉ ነታ መደብ ናይ ሰዓት 6 ምስ ጀመረልና ኣቦታት ይኹን ኣዴታት፣ ኣሕዋት ይኹን ኣሓት ገዲፍናዮ ነርና። ግን ሎሚ ምሸት ሰለስተ ኣርባዕተ በስመ ኣብ ኢልና ነቲ እተዋህበና ክንገብር ስለ ዝሰማዕኹ እየ እሞ ከም ስርዓት ቤተ ክርስቲያንና ሓንሳብ እቲ ኣቦ በስመ ኣብ ኢሉ ነታ መደብ ምስ ጀመራ ብኣ ስለ እትውዳእ ነቶም ዝተዋህበና ካብ መዝሙር ዳዊት ይኹን ጸሎተ ሃይማኖት ይኹን ዝኾነ ኮታ ካብቲ መደብ ከነንብብ ከለና በስመ ኣብ ኢልና ክንጅምር ኣይግብኣናን እዩ። ምኽንያቱ እታ በስመ ኣብ መጀመርያ ብካህን ዝተገብረት ነታ መደብ ናይ ሰዓት 6 ንኹላ እንታይ እያ ማለት እዩ? ትውክላ። ብኣ ኢና ንውድእ እሞ በብግዚኡ እናተኣራረምና እናፈለጥና ክንከይድ ስለ ዝኾንና ኢና። እዚኣ ድማ ሓበሬታ ንህባ ኣለና እሞ ብሩኽ ምሸት ይግበረልና። ስለ ተሳትፎኹም እግዚኣብሔር ኣገልግሎትኩም ይባረኽ። ናይ ጽባሕ ሰባት ይግበረና። ኣሜን። ቃል ኣሜን። ቃል ህይወት የስምዓልና ኣቦታትና። ደሓን ሕደሩ ኩልኹም። ኣሜን ኣሜን። ቃል ህይወት የስምዓልና። ኣሜን። ቃል ህይወት የስምዓልና። ኣሜን። ቃለ ህይወት የስምዓና። ብጣዕሚ ብጣዕሚ ጽቡቕ ነይሩ። Thank you so much. ንዓኹም ኣይኽልኣና፣ ንዓኹም ኣይኽልኣና። መስገን እኔልና። ኣይሳኣነና። ከም ዝመሰለ ኣፍ ደገ ዝኸፈተልና እግዚኣብሔር ክብሪ ምስጋና ይብጻሓዮ። ንስኻትኩም እውን ዕዮኹም ገዛኹም ገዲፍኩም ነቲ ቃል እግዚኣብሔር ቅድሚ ኩሉ መንግስቲ ኣምላኽን ጽድቅን ድለዩ ከም ዝበሎ ንሱ ደሊኹም ኢኹም። ንኩሉ ኣወንዚፍኩም ክትከታተሉ ምሲኹም እሞ ንኩላህና እግዚኣብሔር መዓቱ የቑረልና፣ ምሕረቱ የውርደልና።